ምስ ተሓጎስኩ ኢላ። ኣምላኽ ይመስገን። እንዳተሓጎስና ኢና ጎይታ ናብ ቤትካ ንመጽእ እሞ፣ ሕጂ ድማ ንስምካ ነዕብዮ ኣለና። ሕጂ ድማ ንዓኻ ነኽብረካ ኣለና ጎይታ። ረድኤትና ንስኻ ኢኻ። በይንኻ ንስኻ ኢኻ ጎይታ ረድኤትና። እንሆ ዋልታና ንስኻ ኢኻ። ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ከኣ ጎዩ ናብኡ ይዕቆብ ኢሉ ኣሎ። ኣምላኽ ይመስገን። ኣታ መዕቆቢና ዝኾንካ እግዚኣብሔር ነመስግነካ ኣለና። ረዳኢና ዝኾንካ እግዚኣብሔር ሎሚ እውን ናብ ዝፋን ጸጋኻ ንቐርብ ኣለና። ንስኻ ኩሉ ትኽእል ኣምላኽ ኢኻ እሞ ኣቦ ነመስግነካ። እንሆ ነእጋርና ከይሰናኸላ እትገብረን ንስኻ ኢኻ እግዚኣብሔር። ኣብቲ በሪኽ ቦታ ደው ተብለና ንስኻ ኢኻ። ረድኤትና ንስኻ ኢኻ። ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር ካብኡ እዩ ዝመጽእ ጽሑፍ እዩ። ሃሌሉያ። ንስኻ ረዳኢና ኢኻ እግዚኣብሔር። ንቅዱሳንካ ብሰላም ብደሓን እተሕድሮ ንስኻ ኢኻ እግዚኣብሔር። ኣቦ ዓብዪ ኢኻ ንብል ኣለና። ኣእዳውና ምስናይ ልብና ኣልዒልና ጎይታየ ናባኻ ንመጽእ ኣለና። ሎሚ እውን ሓድሽ ነገር ኣለካ ኣብ ህይወትና። ሓድሽ ነገር ኣለካ ኣብ ህይወት ኣሕዋተይ። ሓድሽ ነገር ኣለካ ኣብ ቅዱሳንካ እግዚኣብሔር። ሃሌሉያ። ከምኡ ኢሉ ኣብ መዝሙር ዳዊት፣ የሱስ ዓብዪ ኢኻ ንስኻ፣ ኣብ ምድሪ ዘለዉ ቅዱሳንሲ ክቡራን እዮም፣ ባህገይ ከኣ ናባታቶም ኢሉ። ኣምላኽ ይመስገን። ኣብ ምድሪ ዘለዉ ኩሎም ቅዱሳን ክቡራን እዮም፣ ባህገይ ከኣ ናባታቶም እዩ። ክብሪ ንኣምላኽ ይኹን። እዚ ከምዚ ዝበለ ኣምላኽ ኢና እነምልኽ ኣሕዋተይ። ደቀይ ዝብለና፣ ውሉደይ ዝብለና፣ ሃሌሉያ፣ ዝጓስየና ኣምላኽ፣ ምእታውናን ምውጻእናን ዝሕሉ ኣምላኽ፣ ክብሪ ንኣምላኽ ይኹን። ንስኻ ዓብዪ ኣምላኽ ኢኻ ጎይታየ፣ ንስኻ ጻድቕ ኣምላኽ ኢኻ ንብል ኣለና። ሎሚ እውን ብረድኤትካን ብምሕረትካን ኣለና ጎይታየ። ጸጋኻ ስለ ዝበዝሓልና ደው ኢልና ኣለና እግዚኣብሔር። ረድኤትካ ስለ ዝበዝሓልና ደው ኢልና ኣለና። እንሆ ኣምላኸይ፣ ኣይብኽእለትን ብሓይልን፣ ግናኸ ብመንፈስካ ከም ዝበለ ባርያኻ፣ ሎሚ እውን ጎይታ ብመንፈስካ ደው ኢልና ኣለና። ሎሚ እውን ጎይታ ብጸጋኻ ደው ኢልና ኣለና። ሃሌሉያ፣ ዓብዪ ኢኻ ንብል ኣለና። ኣታ ናይ እስራኤል ቅዱስ ዓብዪ ኢኻ በይንኻ ንስኻ። ዘለኣለማዊ ዘለኻን ዝነበርካን፣ መሊስካ ድማ ተመሊስካ እትመጽእ፣ ንቅዱሳንካ ኸኣ ናብቲ ዘዳለኻሎም ክብሪ እትወስዶም ንስኻ በይንኻ ኢኻ የሱስና። ንስኻ በይንኻ ኢኻ። ሃሌሉያ። እንሆ መስፍን ሰላም ንስኻ ኢኻ። ሃሌሉያ። ንስኻ በይንኻ ኢኻ ኣምላኽና። ልዕል ልዕል ነብለካ ኣለና ጎይታ፣ ነኽብረካ ኣለና ጎይታ። እንሆ ወኣምላኸይ ነዕብየካ ኣለና። ወኣምላኸይ ኣእዳውና ምስናይ ልብና ናባኻ ጎይታ ነልዕል ኣለና። ሎማዓንቲ ሓድሽ ነገር ኣብ ህይወትና፣ ሓድሽ ነገር ኣብ ዘመንና ክትገብር ጎይታየ ነመስግነካ ኣለና። ኣታ ዓብዪ ኣምላኽ ተመስገን፣ ኣታ ስልጡን ኣምላኽ ተመስገን ንብል ኣለና። ሎሚ እውን እታ ሕያወይቲ ኢድካ ምሳና ስለ ዘላ ተመስገን። እታ ሕያወይቲ ኢድካ ምሳና ስለ ዘላ ተመስገን። ዘለኣለማውያን ቀላጽምካ ይድግፋና ስለ ዘለዋ ተመስገን። ኣቦ ንባርኸካ ኣለና። ብጉስነትካን ብረድኤትካን ንሕጎስ ኣለና ጎይታየ። ውሉድካ ብምዃንና ንሕጎስ ኣለና። እንሆ ኣምላኸይ ናትካ ብምዃንና ንሕጎስ ኣለና። ባህ ይብለና ጎይታ። ኣብ ግሩም ቦታ በጺሕኒ፣ ኣረ ክንደይ ደስ ዘብል ዕጻ መጺኡኒ ከም ዝበለ ባርያኻ ጎይታየ፣ ዕጫና ስለ ዘጸበቕካዮ ነመስግነካ ኣለና። ረድኤትካ ስለ ዝበዝሓልና ነመስግነካ ኣለና። ኣቦ ተመስገን ንብል ኣለና። ንስኻ ሎሚ እውን ሓድሽ ነገር ኣለካ እግዚኣብሔር። ሎሚ እውን ጽቡቕ ነገር ኣለካ። እንሆ መታን ነብሳትኩም ከይሕለላን ከይደኽማንሲ፣ ናብቲ ጀማሪ እምነትኩም ደምዳሚኡ ድማ ባዕሉ ዝኾነ ክርስቶስ ናብኡ ጠምቱ ጽሑፍ እዩ። ሃሌሉያ። ናባኻ ንጥምት ኣለና ጎይታየ። ጀማርን ደምዳሚ እምነትናን ናባኻ ንጥምት ኣለና። ንስኻ በይንኻ ኢኻ። ሃሌሉያ። መልህቕ ናይ ህይወትና ንስኻ በይንኻ ኢኻ። ረድኤትና ንስኻ በይንኻ ኢኻ ንብል ኣለና። እንሆ ኣምላኸይ፣ እቶም ንዓኻ ዝጥምቱ ገጾም ኣይሓፍርን። እንሆ ኣምላኸይ፣ ገጾም ከኣ የንጸባርቕ ጽሑፍ እዩ ንብል ኣለና ጎይታየ። ምእንቲ ቃልካ ኢልካ ጎይታ ኩሉ ስለ ትገብሮ ነመስግነካ ኣለና። ረድኤትና ንስኻ ኢኻ እግዚኣብሔር። እንሆ ኣምላኸይ፣ ጽቡቕን ምሉእን ውህበትስ ካብ ላዕሊ፣ ካብቲ ምምልላስ ወይስ ጽላሎት ዘይብሉ ኣቦ ብርሃናት ይወርድ እሞ ቃልካ። ኣቦ ንባርኸካ ኣለና። ጽቡቕን ምሉእን ውህበት ካባኻ ስለ ዝኾነልና ተመስገን። ኣቦ ውልድነት ብኣኻ ስለ ዝኾነልና ተመስገን። ኣይ ብኽእለትናን ብሓይልናን ጎይታ፣ ብጸጋኻ ግን ብህይወት ደው ኢልና ኣለና። ንባርኸካ ኣለና። እነንመዓልቱ ብጸጋኻ እተጽግበና ኣምላኽ ተመስገን። ኣቦ ንባርኸካ። የሱስ፣ ንስኻ በይንኻ ክብሪ ክትወስድ ብቑዕ ኢኻ ንብል ኣለና። እቲ ዝተሓረደ ገንሸል ንሱ በይኑ ክብሪ ክወስድ ብቑዕ እዩ ተባሂሉ ከም ዝተጻሕፈ ጎይታይ፣ ንስኻ በይንኻ ክብሪ ክትወስድ ብቑዕ ኢኻ። ንስኻ በይንኻ ኣቦ ኣምልኾና ክትወስድ ብቑዕ ኢኻ። እንሆ ኣምልኾ ንዓኻ ይግብኣካ እዩ ጎይታ። ስግደት ንዓኻ ይግብኣካ እዩ ጎይታ። እንሆ ብኣምላኸይ ብዘሎ፣ እንሆ ኣምላኸይ ፍጡር ንዓኻ ከምልኽ፣ ንውዳሴ ክብርኻ ክኸውን ኣምላኸይ ዘቖምካዮ ንስኻ ኢኻ። ንውዳሴ ክብሩ ክንከውን ዝመደበና ከም ዝብል ቃልካ ጎይታየ፣ ንውዳሴ ክብርኻ ክንከውን ዝመደብካና ንስኻ ኢኻ። ንሕናስ ጎይታየ መጓሴኻን ኣባጊዕኻን ኢና። ሃሌሉያ። እንሆ ኣምላኸይ ባህ እናበለና ድማ ናባኻ፣ እንሆ ጎይታየ ናብ ዝፋን ጸጋኻ ንቐርብ ኣለና። ሎሚ እውን ጥዑም ሽቶ ክንሰብረልካ ጎይታየ። እቲ ጥዑም ዝኾነ ንስኻ ትብህጎ ምስጋና፣ እቲ ዘኽብረንስ የመስግነኒ ጽሑፍ እሞ ጎይታየ፣ እንሆ ነመስግነካ ኣለና። ብምስጋና ድማ ሎሚ ሓድሽ ነገር ጎይታየ፣ እንሆ ኣምላኽ ሰማያትና ክኽፈት ስለ ዝኾነ ነመስግነካ ኣለና። ኣቦ ሰማያትና ክኽፈት፣ እንሆ ዝናብ ውህበትካ ድማ ከተዝንበልና ጎይታየ፣ እንሆ ኣምላኸይ ብረድኤትካ ናባኻ ንመጽእ ኣለና። ተባረኽ፣ ተባረኽ፣ ልዕል በል ጎይታ። ተመስገን ንብል ኣለና ጎይታየ። ረድኤትና ኢኻ ንብል ኣለና ኣቦ። ሃሌሉያ። ሕጂ ድማ ባህ እንዳበለና ከነምልኾ ኢና ነዚ ዓቢ ኣምላኽና፣ ነዚ ስልጡን ኣምላኽና ባህ እንዳበለና ከነምልኾ ኢና። ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ። ንዓኻ ባህ ከብለካ እዩ ድሌተይ ክንብሎ ኢና። ኣምላኽ ይመስገን። ንዓኻ ደስ ከብለካ እዩ ድሌተይ ጎይታይ። ኣብዚ ምድሪ ግሽነተይ ንዓኻ ከኽብረካ ክትረድኣኒ። ኣብ ምድሪ ግሽነትኩምሲ ብፍርሃት ተመላለሱ ከም ዝብል ቃል ኣምላኽ ኣሕዋተይ፣ ብፍርሃት ክንመላለስ ኣብ ምድሪ ግሽነትና። ሃሌሉያ። ባህ እንዳበለና ቃላት ኣፈይ ሓሳባት ልበይ ኣብ ቅድሜኻ ብህግ ይኹነለይ ክንብሎ ኢና። ኣምላኽ ይመስገን። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ቃላት ኣፈይ ሓሳባት ልበይ ኣብ ቅድሜኻ ብህግ ይኹነለይ። ቃላት ኣፈይ ሓሳባት ሓሳባት ልበይ ኣብ ቅድሜኻ ብህግ ይኹነለይ። ቃላት ኣፈይ ሓሳባት ልበይ ኣብ ቅድሜኻ ብህግ ይኹነለይ። ቃላት ኣፈይ ሓሳባት ልበይ ኣብ ቅድሜኻ ብህግ ይኹነለይ። ከምቲ ጎይታ እትደልዮ፣ ከምቲ ጎይታ እትደልዮ፣ ከምቲ ንዓኻ ባህ ዘብለካ፣ ባህ ዘብለካ ይኹነልካ ህይወተይ የሱስ፣ ይኹነልካ ህይወተይ ጎይታ፣ ይኹነልካ ህይወተይ የሱስ፣ ይኹነልካ ህይወተይ ጎይታ፣ ይኹነልካ ህይወተይ የሱስ፣ ይኹነልካ ህይወተይ ጎይታ። ፈቴ ፈቴ ብፍታው ልበይ ህይወተይ ሂበካ። ኣምላኸይ ኢለ ከም ናይ ግሊ መድሕነይ ተቐቢለካ። ፈቴ ፈቴ ብፍታው ልበይ ህይወተይ ሂበካ። ንስኻ ክትከብረሉ ዘመነይ ብምልኡ ንኣኻ ሂበካ። ፈቴ ፈቴ ብፍታው ልበይ ህይወተይ ሂበካ። ኣምላኸይ ኢለ ከም ናይ ግሊ መድሕነይ ተቐቢለካ። ፈቴ ፈቴ ብፍታው ልበይ ህይወተይ ሂበካ። ንስኻ ክትከብረሉ ዘመነይ ብምልኡ ንኣኻ ሂበካ። ውረሰኒ፣ ውረሰኒ የሱስ በይንኻ። ውረሰኒ፣ ውረሰኒ የሱስ በይንኻ። ምለኸኒ፣ ምለኸኒ የሱስ በይንኻ። ምለኸኒ፣ ምለኸኒ የሱስ በይንኻ። ግዝኣኒ፣ ግዝኣኒ የሱስ በይንኻ። ግዝኣኒ፣ ግዝኣኒ የሱስ በይንኻ። ኣብ ምድሪ ግሽነተይ እንተ ኸቢርካ ብኣይ፣ ልብኻ እንተ ዓሪፉ፣ እንተ ቐሲኑለይ፣ ይኣኽለኒ ካልእ የልቦን ዘድልየኒ፣ ይኣኽለኒ ካልእ የልቦን ዘድልየኒ። ኣምላኸይ ተኸቢርካለዩ ንዓይ ዕረፍተይ፣ ኣምላኸይ ተኸቢርካለዩ ንዓይ ጽጋበይ። የሱሰይ ተኸቢርካለዩ ንዓይ መጎሰይ፣ የሱሰይ ተኸቢርካለዩ ንዓይ ክብረተይ። ኣምላኸይ ተኸቢርካለዩ ንዓይ ዕረፍተይ፣ ኣምላኸይ ተኸቢርካለዩ ንዓይ ጽጋበይ። የሱሰይ ተኸቢርካለዩ ንዓይ መጎሰይ፣ የሱሰይ ተኸቢርካለዩ ንዓይ ክብረተይ። ሃሌሉያ፣ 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 ሃሌሉያ። ንስኻ ተኸቢርካለዩ ንዓይ መጎሰይ። ሃሌሉያ። ንስኻ ተኸቢርካለዩ ንዓይ ክብረተይ። ሃሌሉያ። ሃሌሉያ። ተመስገን። ሃሌሉያ። ሃሌሉያ። ራፓጂና ላራ ላምፖ። ንስኻ ኣብ ህይወትና ክበር ጎይታየ። ንስኻ ኣብ ዘመንና ክበር። ሃሌሉያ። ኣብ ዘመን ግሽነትና ብፍርሃት ንኣኻ ክንመላለስ ጎይታ፣ እንሆ ንስኻ ክበረልና። ኣብ ህይወትና ንስኻ ክበር፣ ኣብ ዘመንና ንስኻ ክበር። ሃሌሉያ። ሪፓጂና ላራ ላምፖ ዲና ኣላራ ላምፖ። ነመስግነካ ኣለና እግዚኣብሔር። ንስኻ ኢኻ ዕጋበት ልብና። ሃሌሉያ። ንስኻ ኢኻ መጎስና ጎይታየ። ንስኻ ኢኻ ክብረትና። ሃሌሉያ። ራፓጂና ላራ ላምፖ። ሕጂ ድማ ባህ እንዳበለና፣ ሃሌሉያ። ኣምላኸይ ተኸቢርካለዩ ንዓይ ዕረፍተይ። ኣምላኸይ ተኸቢርካለዩ ንዓይ ጽጋበይ። የሱሰይ ተኸቢርካለዩ ንዓይ መጎሰይ። የሱሰይ ተኸቢርካለዩ ንዓይ ክብረተይ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ኣምላኸይ ተኸቢርካለዩ ንዓይ ዕረፍተይ። ኣምላኸይ ተኸቢርካለዩ ንዓይ ጽጋበይ። የሱሰይ ተኸቢርካለዩ ንዓይ መጎሰይ። የሱሰይ ተኸቢርካለዩ ንዓይ ክብረተይ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን። ንስኻ ተኸቢርካልና እዩ ጎይታ ሓጎስና። ንዓኻ ምውዳስ ክብረትና እዩ እግዚኣብሔር። ንዓኻ ምምስጋን ወኣምላኸይ ክብረትና እዩ ንብል ኣለና። ንዓኻ ደው ኢልና ምግልጋል ክብረትና እዩ ጎይታ። ካበይ ኮነልና እግዚኣብሔር፣ ንባርኸካ ኣለና እግዚኣብሔር። ኣነን ቤተይን እንታይ ከም ዝበለ ባርያኻ ጎይታየ፣ ኣነን ቤተይን ግና ንዓኻ ኢና እነገልግል ጎይታ። ክሳብ ክንድዚ ዝራሕራሕካላ ከም ዝበለ ባርያኻ ጎይታ፣ ወኣምላኽ ንህይወትና ብሰናይ ነገር ስለ ተጽግባ ዘለኻ ተመስገን። ብጽቡቕ ነገር ስለ ተጽግባ ዘለኻ ተመስገን። ረድኤትና ኢኻ ንብል ኣለና ሕጂ እውን ጎይታ። ጓሳይና ኢኻ ንብል ኣለና እግዚኣብሔር። ጓሳይና ኢኻ እግዚኣብሔር፣ ጓሳየ እዩ። ናብ ዝዓርፈሉ ማይ ይመርሓኒ፣ ኣብ ልምዕ ሻኻ የውዕለኒ ከም ዝብል ባርያኻ ጎይታየ፣ ሎሚ እውን ንህዝብኻን ንመጓሴኻን ኣብ ልምዕ ሻኻ ስለ ተውዕሎ ዘለኻ ተመስገን። ብረድኤትካ ብጎስነትካ ደው ኢልና ኣለና እግዚኣብሔር። ንባርኸካ፣ ነብስና ንዓኻ ክብሪ ትህበካ ኣላ። ነብስና ንዓኻ ዕልልልልልል ንብለልካ ኣለና። እንሆ ክብሪ ንዓኻ ንበይንኻ፣ ንዓኻ ጎይታ ምስጋና ንበይንኻ። ሃሌሉያ። ሕጂ ኸኣ ባህ እናበለና ክንውድሶ ኢና። ክብሪ ንኣምላኽ ይኹን። እንሆ ንስኻ በይንኻ ብፍቕርኻ ዝተማረኽኩ ምርኮኛ እየ ክንብሎ ኢና። ኣምላኽ ይመስገን። ብፍቕሩ ዝረኸበና ኣምላኽ፣ ገና ጥፉኣት ከለና ዘልዓለና፣ ገና ሓጥኣን ከለና ምእንታና ኣብ መስቀል ዝተሰቕለልና ኣምላኽ፣ ክብሪ ንስሙ ይኹን። ሃሌሉያ፣ ሃሌሉያ። ባህ እናበለና ነዚ ኣምላኽ እዚ ኸነምልኾ ኢና። ደስ እናበለና ነዚ ኣምላኽ እዚ ኸነምልኾ ኢና። ሃሌሉያ። ገና ከይፈለጥናዮ ዝፈለጠና ኣምላኽ፣ ገና ከይረኣናዮ ከሎ ዝረኣየና ኣምላኽ። ሃሌሉያ። ከም ኢልዎ፣ ሃሌሉያ፣ ክብሪ ንኣምላኽ ይኹን። ንስኻስ ናይ ዘለኣለም ህይወት ቃል ኣለካ። ካባኻ ሓሊፍና እሞ ናበይ ክንከይድ ኢልዎ ጴጥሮስ። ክብሪ ንኣምላኽ ይኹን። እቲ የዒንቱ ዝተኸፈተ ሰብ፣ ሃሌሉያ። ንስኻትኩም ከ ክትከዱ ዶ ትደልዩ ኢኹም ምስ በለ ጎይታና የሱስ ክርስቶስ ከምዚ ኢልዎ፣ እቲ ምብራህ የዒንቲ ዝረኸበ፣ ክብሪ ንኣምላኽ ይኹን። ሃሌሉያ። ንስኻስ ናይ ዘለኣለም ህይወት ቃል ኣለካ። ካባኻ ሓሊፍና እሞ ናበይ ክንከይድ? ክብሪ ንኣምላኽ ይኹን። ንስኻ ናይ ዘለኣለም ህይወት ቃል ኣለካ። ሃሌሉያ። ብሓቂ የሱስ፣ ንስኻ ናይ ዘለኣለም ህይወት ኣለካ። ሃሌሉያ። እሰይ። ሃሌሉያ። ዕልልታ ናብ መቕደስካ ይእቶ ጎይታ። ኣምልኾ ናብ መቕደስካ ይእቶ ጎይታ። ባህ ኢሉካ ጎይታየ። ንስኻ ተቐበሎ በይንኻ። ከም ጥዑም ሽቶ ጎይታየ። ንሰብረልካ ኣለና። ዘለና ዘበለ ኩሉ ንሰብረልካ ኣለና ጎይታ። ኣብ እግርኻ ነቕርቦ ኣለና። ናባኻ ነምጽኦ ኣለና። ሓደ ኸቢሩ ኸይረአ ጎይታ፣ ንስኻ በይንኻ ኣብ ዝፋንካ ክትከብር። ሃሌሉያ። ብፍቕርኻ ዝተማረኩ እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰሪጹ ኣብ ትሕቲ እግርኻ ክቕመጥ ገይሩኒዩ። ኣሃ የሱሰይ ማሪኸኒዩ። ኣብ ትሕቲ እግርኻ ክቕመጥ ገይሩኒዩ። ኣሃ የሱሰይ ማሪኸኒዩ። ብፍቕርኻ ዝተማረኩ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ትኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ ከተውዕለኒ፣ ከተውዕለኒ የሱሰይ ድላይ ኣሎኒ። ብፍቕርኻ ዝተማረኩ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ትኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ ከተውዕለኒ፣ ከተውዕለኒ የሱሰይ ድላይ ኣሎኒ። ሃሌሉያ። ንስኻ ናይ ዘለኣለም ህይወት ቃል ኣሎካ። ካባኻ እሞ ናበይ ክኸይድ? ካብ ድንኳን ረሲኣን ምቕማጥሲ ኣብ ቤትካየ ወሲነ ዘለኣለም ምንባር። ካብ ኣብ ድንኳን ረሲኣን ምቕማጥሲ ኣብ ቤትካየ ወሲነ ዘለኣለም ምንባር። ብፍቕርኻ ዝተማረኩ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ትኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሲኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ምርኮኛዬ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሲኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ሃሌሉያ። ኣብ ክንዲ ሕማቕ ዝገበርዎ ዝመውት የለን፣ ንዝጸረፍዎ እውን ዝምርቕ የለን። ገና ሓጥእ ከለኹ ብሙማትካ ተኣባይ ዘላትካ ፍቕሪ ገለጽካ። ገና ሓጥእ ከለኹ ብሙማትካ ተኣባይ ዘላትካ ፍቕሪ ገለጽካ። ብፍቕርኻ ዝተማረኩ ምርኮኛዬ፣ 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 ኣእዳወይ ምስናይ ልበይ ናባኻ ኣልዒለ፣ ኣልዒለ፣ ኣልዒለ። ብኢደይ ሒዝካ ናብ ትኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሲኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ምርኮኛዬ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ትኸዶ ዘበለ ክትወስደኒ፣ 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 ምስተን መጓሲኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ሃሌሉያ። ተማሪኹ ልበይ ብኣኻ፣ ልበይ ብኣኻ፣ መሲጥካዮ ውነይ ንስኻ፣ ውነይ ንስኻ። ተማሪኹ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ልበይ ብኣኻ፣ ልበይ ብኣኻ፣ መሲጥካዮ ውነይ ንስኻ፣ ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ኣብቲ ጸድፊ ዘለኹ ጽብቕተይ፣ ካብኡ ንዕውቲ፣ ካብኡ ንዕውቲ። ድምፅኺ ኣስምዕኒ፣ ገጽኪውን ኣርእዩኒ። ምስ በልካ ጎይታ ውነይ መሲጥካኒ። ተማሪኹ ልበይ ብኣኻ፣ ልበይ ብኣኻ፣ መሲጥካዮ ውነይ ንስኻ፣ ውነይ ንስኻ። ተማሪኹ ልበይ ብኣኻ፣ ልበይ ብኣኻ፣ መሲጥካዮ ውነይ ንስኻ፣ ውነይ ንስኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ፣ ቀልበይ ምሳኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ፣ ቀልበይ ምሳኻ። ሃሌሉያ፣ ሃሌሉያ። ብፍቕሩ ዝተማረኽና፣ ሃሌሉያ፣ ሃሌሉያ። ተማሪኹሎ ልብና ብኣኻ ጎይታ፣ ሃሌሉያ። ተመሲጡሎ ውነና ብኣኻ፣ ሃሌሉያ። ተማሪኹ ልበይ ብኣኻ። ልበይ ብኣኻ። መሲጥካዮ ውነይ ንስኻ። ውነይ ንስኻ። ተማሪኹ ልበይ ብኣኻ። ልበይ ብኣኻ። መሲጥካዮ ውነይ ንስኻ። ውነይ ንስኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ፣ ቀልበይ ምሳኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ፣ ቀልበይ ምሳኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ፣ ቀልበይ ምሳኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ፣ ቀልበይ ምሳኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ፣ ቀልበይ ምሳኻ። ጽቡቕ ኢኻ፣ ዘስተስምዕ እዩ። ኣለዎ እቲ ስምካ፣ ኣለዎ እቲ ስምካ። መኣዛ ህይወት ኣለዎ ጎይታዬ እቲ ስምካ። ሓለፋ ወይኒ ጥዒሙኒ ፍቕርኻ። ተማሪኹ ልበይ ብኣኻ። ልበይ ብኣኻ። መሲጥካዮ ውነይ ንስኻ። ውነይ ንስኻ። ተማሪኹ ልበይ ብኣኻ። ልበይ ብኣኻ። መሲጥካዮ ውነይ ንስኻ። ውነይ ንስኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ፣ ቀልበይ ምሳኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ፣ ቀልበይ ምሳኻ። ክብሪ ንኣምላኽና ይኹን። ሃሌሉያ። ተባረኹ። እግዚኣብሔር ይባርኩም። ክብሪ ንኣምላኽ ይኹን። ኣምላኽ ንመዝሙርኩም የብዝሓዮ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ነፍሲ ወከፍኩም እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። ከመይ ቀኒኹም? ኩሉ ሰላም እዩ? ኩሉ ደሓን እዩ? ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣብ ኣባይትኹም ኮንኩም ትከታተሉ ዘለኹም ከኣ ሰላም ንዓኹም ይኹን። ዓበይቲ፣ ንኣሽቱ፣ ኣቦታት፣ ኣዴታት፣ ብምሉእኩም ብሓበራ ክብሪ ንጎይታ ይኹን። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ ሎሚ እውን። እግዚኣብሔር ይመስገን። ሃሌሉያ። ኣምላኽ በዚ መዓልቲ እዚ እውን መኣዲ ስለ ዝሰርዓልና ክብሪ ንኣምላኽ፣ ክብሪ ነቲ ንጉስና፣ ክብሪ ነቲ ብሩኽ ኣምላኽና ይኹን። ማለት ሓደ ሓደ ግዜ እቲ ተረኸበ ዕድል ወይ ከዓ እቲ ኣምላኽ ዝሃበና ዕድል፣ በቃ ብዙሕ ኣይነቋጽሮን ኢና። ግን ኣምላኽ ብብዙሕ መንገዲ ዕድል ይህበና ኣሎ። ክብሪ ንኣምላኽ ይኹን። ክንምለስ ዘለና ናብ ኣምላኽ ክንምለስ፣ ክንብርትዕ ዘለና ኣብ ኣምላኽ ክንብርትዕ፣ ንኣምላኽ ከነገልግሎ ዘለና ኣብ ኣምላኽ ንኣምላኽ ከነገልግሎ፣ ንጎይታ ዘይተቐበልና እንተለና ኸዓ ንጎይታ ክንቅበል። ክብሪ ንኣምላኽ ይኹን። ስለዚ እግዚኣብሔር ዕድል ይህበና ኣሎ። እግዚኣብሔር ይባረኽ። ነፍሲ ወከፍና ድማ ነቲ ኣምላኽ ዝሃበና ዕድል ክንጥቀመሉ ፍቓድ እግዚኣብሔር እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሃሌሉያ። እስከ ንኣምላኽ ከነመስግን ኢና እሞ ናብ ቃሉ ክንሓልፍ ኢና። በዚ መዓልቲ እግዚኣብሔር ክረድኣና፣ ክብሪ ንኣምላኽ ይኹን። ብቓሉ ድማ ክዛረበና እግዚኣብሔር፣ ከምቲ ንኣምላኽ ከነምልኾ ዝጸናሕና ብጥዑም ዝኾነ መዝሙር ጌርና፣ እግዚኣብሔር ይመስገን። ኣምላኽ ድማ እቲ ጥዑም ዝኾነ ድምፁ ብቓሉ ገይሩ ክዛረበና ክኽእል፣ ልቢ ነፍሲ ወከፍና እግዚኣብሔር ይመስገን ክዛረብ፣ ገለ ነገር ሒዝና ክንምለስ፣ ህይወትና፣ ዘመንና፣ ኩሉ እግዚኣብሔር ይመስገን ክመርሓና ዝኽእል ቃሉ ኣብ ህይወትና ክመጽእ በዚ መዓልቲ እዚ። ከምቲ ናብ ዮሃንስ ወዲ ዘካርያስ ናብ ምድረ በዳ ቃል እግዚኣብሔር እተላእኸ፣ ናብ ነፍሲ ወከፍና ድማ፣ ናብ ልብና ድማ ቃል እግዚኣብሔር በዚ መዓልቲ እዚ ክለኣኽ። እግዚኣብሔር ይመስገን። ናይ እግዚኣብሔር መንፈስ ክረድኣና በዚ መዓልቲ እዚ፣ መንፈስ ቅዱስ ክድግፈና በዚ መዓልቲ እዚ፣ ብሓይልን ክእለትን ኣይኮነን ብመንፈሰይ እዩ ከም ዝበለ ቃሉ፣ ኣምላኽ ብመንፈሱ ገይሩ ክዛረበና፣ ንሕና ድማ ሰሚዕና ኣሜንን እወን ክንብል ክንክእል እግዚኣብሔር ይመስገን። ሃሌሉያ። ሰማያዊ ቅዱስ እግዚኣብሔር ኣቦና ኣዚና ነመስግነካ ኣለና። እግዚኣብሔር ስለ ምሕረትካ፣ ስለ ፍቕርኻ፣ ስለቲ ብክርስቶስ ኢየሱስ ኣብ ህይወትና ዝተኸፍለ ክቡር ዝኾነ ዋጋ ነመስግነካ ኣለና። ምንጪ ምድሓንና፣ ምንጪ ደው ኢልና ምምልላስና፣ ምንጪ ንዓኻ ምግልጋልና፣ ምሳኻ ምንባርና ንስኻ ኢኻ እሞ እግዚኣብሔር ነመስግነካ ኣለና በዚ መዓልቲ እዚ። ጎይታይን ኣምላኸይን፣ የዒንቲ ነፍሲ ወከፍና ክትከፍቶ በዚ መዓልቲ እዚ። እዚ ተዋሂብና ዘሎ ዕድል ተራ ዕድል ከም ዘይኮነ እግዚኣብሔር፣ እዚ ተገሊጽልና ዘሎ ምድሓን ተራ ምግላጽ ከም ዘይኮነ እግዚኣብሔር፣ ነፍሲ ወከፍና እዚ ምስጢር ምድሓንና ክርድኣና፣ ክትረድኣና፣ ክትድግፈና፣ የዒንቲ ነፍሲ ወከፍና ድማ በዚ መዓልቲ እዚ ክኽፈት ጎይታ ንጽሊ ኣለና። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ድማ ይውድሱኻ ከም ዝበለ ቃልካ እግዚኣብሔር። ወኣምላኽ ኣብ ቤትካ ምህላውና ክርድኣና፣ ኣብ ቤትካ ምህላውና ከነስተውዕል፣ ንዓኻ ከነምልኽ ድማ እግዚኣብሔር፣ ኩሉ ግዜ ድማ ክንውድሰካ፣ ብግዜን ብኩነታትን ደይኮነ እግዚኣብሔር፣ ከም ውሉድካ እግዚኣብሔር ኣምላኸይ ኮይንና ከነመስግነካ ክንክእል፣ የዒንትና ከተብርሆ በዚ መዓልቲ እግዚኣብሔር ንጽሊ ኣለና። ወኣምላኽ ንህዝብኻ ንኾንቱ ዘይትእክብ ኣምላኽ እግዚኣብሔር፣ ንህዝብኻ ድማ ትዛረብ። በዚ መዓልቲ እዚ ድማ ብቓልካ ጌርካ ክትዛረበና ጎይታ ንጽሊ ኣለና። ወኣምላኸይ እግዚኣብሔር፣ በዚ መዓልቲ ቅዱስ መንፈስካ ብዘይ ምኽልካል፣ ድኻምና መንፈስካ ከይዓዪ ኣይኸልክሎ ንብል ኣለና። ጎደሎታትና ንኸይዓዪ መንፈስካ ኣይኸልክሎ ንብል ኣለና። ፍልልያትና መንፈስካ ንኸይዓዪ ኣይኸልክሎ ንብል ኣለና። እግዚኣብሔር መንፈስ ቅዱስ በዚ መዓልቲ እዚ ብህልውናኻ ኣብ ማእኸልና ንስኻ ተገለጽ። ደቅኺ ካብ እግዚኣብሔር ተማሃሩ ክኾኑ እዮም፣ ሰላም ደቅኺ ድማ ክበዝሕ እዩ ከም ዝበለ ቃልካ እግዚኣብሔር፣ ካብ ቃልካ ተላዕለ ሰላም እዚ ህዝቢ እዚ ክበዝሕ እጽሊ ኣለኹ። ካብ ቃልካ ተላዕለ እግዚኣብሔር ኣምላኽ ሰላምካ ኣብ ማእኸልና ክገዝእን እግዚኣብሔር ኣምላኸይ ክመልኣና ንጽሊ ኣለና ጎይታ። ኩሉ ክፉእ ዘበለ በዚ መዓልቲ ብጎይታ ብኢየሱስ ክርስቶስ ሕያው ስም ዝተኣስረ ይኹን። ሕያው ቃልካ ግን እግዚኣብሔር ኣብ ማእኸልና ይገለጽ። ስለ ኩሉ ተመስገን ጎይታ ብኢየሱስ ክርስቶስ ሕያው ስም። ኣሜን። ደጊመ ሰላም ንዓኹም ይብል። ሰላም ኣብ ህይወትኩም፣ ሰላም ኣብ ጥዕናኹም፣ ሰላም ምሳኹም ኣብ ዝተሓዝ ዘበለ ኩሉ። እግዚኣብሔር ይመስገን። ሓደ ካብቲ ፓኬጅ ናይ ምድሓን መቸስ ሰላም እዩ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ሎማዓንቲ ናይ እግዚኣብሔር ቃል እግዚኣብሔር ይመስገን ኩሉና ኣብ ወንጌል ሉቃስ ምዕራፍ 15 ዘሎ ሓሳብ ክንርኢ ኢና። ኣምላኽ ድማ ኣብኡ ኣቢሉ ንልብና ኣብ ማእኸልና እውን ክዛረብ እዩ። እግዚኣብሔር ይመስገን። ቃሉ ህያው ስለ ዝኾነ። ወንጌል ሉቃስ ምዕራፍ 15 ካብ ቁጽሪ 1 ዘሎ ብሓባር ኮይንና ከነንብቦ ኢና። ብሽም የሱስ ክርስቶስ ከንብቦ እየ። ኩሎም ተገውትን ሓጥኣንን ክሰምዕዎ ናብኡ ቀረቡ። ፈሪሳውያንን ጸሓፍትን ድማ፣ "እዝስ ንሓጥኣን ደኣ ይቕበል፣ ምሳታቶም እውን ይበልዕ" ኢሎም ኣጉረምረሙ። እዚ ምስላ እዚ ኸኣ መሰለሎም፣ ከምዚ ኢሉ፣ "ካባኻትኩም ከ 100 ኣባጊዕ ዘለዎ እሞ ካባታተን ሓንቲ ዝጠፍኣቶ፣ ነተን 99 ኣብ በረኻ ዘይሓድግ፣ ክሳዕ ዝረኽባ እውን ነታ ዝጠፍአት ክደሊ ዘይከይድ እንታዋይ ሰብኣይ እዩ? ምስ ረኸባ ኸኣ እናተሓጐሰ ኣብ መንኮቡ ይሕንግራ። ናብ ቤቱ ምስ ተመልሰ ድማ ነዕሩኹን ንጎረባብቱን ብሓደ ጸዊዑ፣ 'ነታ ጠፋእትኒ በጊዐይ ረኺበያ እሞ ምሳይ ተሓጐሱ' ይብሎም። ከምኡ ኸኣ ንስሓ ካብ ዘይደልዩ 99 ጻድቃንሲ ብሓደ ዝንስሕ ሓጥእ ኣብ ሰማይ ሓጎስ ክኸውን እዩ እብለኩም ኣለኹ። ወይስ ኣየነይቲ ሰበይቲ እያ 10 ድሪም ዘለዋ፣ ሓንቲ ድሪም እንተጠፍኣታ፣ መብራህቲ ዘይተብርህ፣ ቤታ እውን ዘይትኹስትር፣ ክሳዕ እትረኽባ ኸኣ ኣጸቢቓ ዘይትደሊ? ምስ ረኸበታ ድማ፣ 'እታ ጠፋእትኒ ድሪመይ ረኺበያ እሞ ምሳይ ተሓጎሳ' ኢላ ነዳኖታታን ንጎረባብታን ትጽውዐን። ከምኡ ድማ ብሓደ ዝንስሕ ሓጥእ ኣብ ቅድሚ መላእኽቲ ኣምላኽ ሓጎስ ይኸውን እዩ እብለኩም ኣለኹ" ይብል ናይ እግዚኣብሔር ቃል። እግዚኣብሔር ይመስገን። እቲ ቃል ኣምላኽ ክንደይ ጥዕም ተትቕጽሎ ደስ ምበለኒ ነይሩ። እግዚኣብሔር ይባረኽ። ስለዚ ብፍላይ ናይ ሎማዓንቲ ሓሳበይ፣ ናይ ሎማዓንቲ መልእኽተይ ኣብታ ቁጽሪ 8ን፣ ካብ ቁጽሪ 8 ክሳብ ቁጽሪ 10 ዘላ ሓሳብ እያ። እግዚኣብሔር ይመስገን። ግን ሓፈሻዊ ስእሊ መታን ክህልወና፣ ሓፈሻዊ ነታ ምዕራፍ ክድህስስ ክፍትን እየ። ክብሪ ንጎይታ ይኹን። እግዚኣብሔር ይመስገን። ኣብዚ እንድሕር ርኢና ብጣዕሚ ዝገርም ነዚ መጽሓፍ ቅዱስ ከንብቦ ከለኹ፣ ብፍላይ ከኣ እዛ ምዕራፍ እዚኣ ብዛዕባ ኣርባዕተ ዝጠፍኡ ነገራት እያ ትዛረብ። እታ ምዕራፍ ኩላ እንድሕር ርኢናያሲ፣ ዝጠፍአ እሞ ዝተመልሰ፣ ዝጠፍአ እሞ ዝተረኽበ እያ ጥራይ እያ ትዛረብ። እግዚኣብሔር ይመስገን። ብጣዕሚ ደስ ይብለካ። ክብሪ ንኣምላኽ ይኹን። ስለዚ ኣብቲ ቀዳማይ ሓሳብ ብዛዕባ ዝጠፍአት በጊዕ እሞ ዝተረኽበት ይዛረብ። ኣብቲ ካልኣይ ሓሳብ ድማ ዝኸነንብቦ ዝጸናሕና ማለት እዩ፣ ዝጠፍአት ድሪም እሞ ዝተረኽበት። ኣብቲ ሳልሳይ ሓሳብ ድማ ኣርሒቑ ዝጠፍአ ወዲ እሞ ድሕሪ ክንደይ ድማ ከም ተመልሰ ወይ ከዓ ከም ተረኽበ ይዛረብ። እቲ ራብዓይ ሓሳብ ድማ ኣብ ቤቱ እዩ ዘሎ፣ ነገር ግን ኣብ ቤቱ ከሎ ከዓ ዝጠፍአ ሰብ ንርኢ ማለት እዩ። እግዚኣብሔር ይመስገን። ስለዚ ሕጽር ብዝበለ ኣብ ክልተ እቲ ሓሳብ እንድሕር ጥቕልል ኣቢልናዮ፣ እቶም ክልተ ኣርሒቖም ዝጠፍኡ እዮም፣ እቶም ክልተ ድማ ኣብ ቤት ዝጠፍኡ እዮም። እግዚኣብሔር ይመስገን። እታ በጊዕ ኣብ በረኻ እያ ጠፊኣ። እቲ ውሉድ፣ ጥፉእ ውሉድ እውን ኣርሒቑ እዩ ጠፊኡ፣ ካብ ቤቱ ወፂኡ ኣርሒቑ እዩ ጠፊኡ። እታ ድሪምን እቲ ዳሕረዋይ ዓቢ ወድን ግና ኣብ ቤቶም እዮም ጠፊኦም። ኣብ ቤቶም ከለዉ፣ ነገር ግን ኣብ ቤቶም ጠፊኦም ማለት እዩ። ስለዚ ገለ ሰብ ኣርሒቑ ዝጠፍአ ኣሎ፣ ገለ ሰብ ድማ ኣብ ቤት እግዚኣብሔር ኣለኹ ይብል፣ ኣብ ቤት እግዚኣብሔር ግን ደየለ፣ ምስ ኣምላኽ ግን ደየለ ሰብ። ስለዚ ንእግረ መንገደይ ከመሓላልፎ ዝደሊ፣ እግዚኣብሔር ይመስገን፣ ኣብ ቤት ኣምላኽ ምህላውና፣ እግዚኣብሔር ይመስገን፣ ውሕስነት ኣይኮነን። ናብ ቤት ኣምላኽ ምምላስና ውሕስነት ኣይኮነን። እቲ ውሕስ ዝገብሮ ናብ ቤት ኣምላኽ ምምላስና ምስ ጎይታ ምህላውና እዩ። እግዚኣብሔር ይባረኽ። ምስ ጎይታ ምዃን ጥዑም እዩ። ክብሪ ንኣምላኽ ይኹን። ስለዚ ምስ ጎይታ ክንከውን፣ ምስ ጎይታ ክንሰማማዕ፣ ድምፂ ካልእ ክንሰምዕ፣ እሱ ኸዓ ድምፅና ክሰምዕ፣ እግዚኣብሔር ይባረኽ። ከምቲ ኣብ መንጎ ውሉድን ወላድን ዘሎ ፍቕሪ ከምኡ ክህልወና፣ እግዚኣብሔር ይመስገን። እዚ ድሌት እግዚኣብሔር፣ እግዚኣብሔር ይባረኽ። ክብሪ ንጎይታ ይኹን። እቲ ሓደ ድማ እንድሕር ርኢና፣ እግዚኣብሔር ይመስገን፣ እቲ ዓቢ ወዲ ኣብ ቤቱ ከሎ ጠፊኡ፣ እግዚኣብሔር ይመስገን። ናይ ኣቦኡ ንብረት ናቱ ንብረት ምዃኑ ረሲዕዎ፣ ኣይተረድኦን። እኳ ደኣ ክቐንእ ከሎ፣ ወይ ከዓ ሓዉ ክምለስ ከሎ፣ ኣርሒቑ ጠፍአ ሓዉ ክምለስ ከሎ ክቐንእ ከሎ ኣብ ክንድኡ ንርኢ ማለት እዩ። ካብ ጸጋ ምጉዳል ናብ ቅንኢ ዘእትወካ ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኣምላኽ ንነፍሲ ወከፍና የዒንትና ይኽፈቶ። ከም ውሉድ ኣምላኽ ክንመላለስ፣ ከም ውሉድ ኣምላኽ ክንነብር፣ ከም ውሉድ ኣምላኽ ክንኣቲ ክንወፅእ። ካብ ውሉድ ዝዓቢ ነገር የለን። ክብሪ ንኣምላኽ ይኹን። የሱስ ጎይታ እዩ። ካብ ውሉድ ኣምላኽ ምዃን ዝበልጽ ነገር የለን። ዝኾነ ዘርዝሩ፣ ኣገልግሎት ዘርዝሩ ጸውዕዎ፣ ጸጋታት ዘርዝሩ ጸውዕዎ፣ ኩሉ ድሕሪ ውሉድ እዩ። ውርሻ እንተኾነ እውን ድሕሪ ውሉድ እዩ ዝኸውን። ስለዚ ውሉድ ኣምላኽ ብምዃንና ኣዝዩ ባህ ክብለና፣ ብኣምላኽ ድማ እግዚኣብሔር ይመስገን፣ ክብሪ ንኣምላኽ ይኹን፣ ክንኮርዕ፣ ብኣምላኽ ምድሓንና ድማ ባህ ክብለና፣ ነዚ ምድሓንና፣ ነዚ ሰላምና እዚ ድማ ከይውሰደና ድማ ክንከላኸለሉ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ኣብቲ ቀጥታዊ መልእኽቱ እንድሕር ርኢና፣ ፊት ንፊት ከምዚ ኣነ ንዓኹም ወይ ከዓ ንስኻትኩም ኣብ ቅድመይ፣ ኣነ ኣብ ቅድሚኹም ዘለኹ፣ ንመን እዩ ዘሎ ወይ ከዓ ንመን እዩ ዝዛረብ ዘሎ ጎይታ እንድሕር ኢልና፣ ኣብ ቅድሚኡ ዘሎ ኣብዚ እዋን እዚ ፈሪሳውያንን ጸሓፍትን እዮም። ኣብ ቅድሚ ፈሪሳውያንን ኣብ ቅድሚ ጸሓፍትን ኣብ ቅድሚ ብዙሕ ህዝብን እዩ ዝዛረቦ ዘሎ እዚ ቃል እዚ። እግዚኣብሔር ይመስገን። እቲ ቀጥታዊ መልእኽቱ ማለት እዩ። እግዚኣብሔር ይመስገን። ስለዚ ፈሪሳውያንን ጸሓፍትን ወይ ከዓ እቶም ፈሪሳውያን ዘይኮንዎ ክኾኑ ዝደልዩ ሰባት እዮም። ግብዛት ይብሎም ቃል ኣምላኽ። ወይ ከዓ ዘይኮንዎ፣ ዘይኮንካዮ፣ ዘይኮነ ዝኸውን ተዋሳኢ ጥራይ ኣይኮነን ድዩ? ስለዚ ፈሪሳውያን ድማ ምስ ኣምላኽ ኣለና ይብሉ፣ ግን ምስ ኣምላኽ ዘየለዉ ሰባት እዮም ነይሮም። እግዚኣብሔር ይመስገን። ውሉድ ኣብርሃም ኢና ይብሉ፣ ግን እቲ ግብሪ ኣብርሃም ኣብ ህይወቶም ዘይግለጽ ሰባት እዮም ነይሮም። እቶም ካልኦት ድማ ጸሓፍቲ እዮም። እዞም ጸሓፍቲ ድማ ነቲ ሕጊ ከም ዝግባእ ዝፈልጡ፣ ካልእ ናይ ዝገጽ ምድሪ ጽሑፍ እንተለውን ዝመራምሩ ጸሓፍቲ እዮም። እቶም ሓደ ወገን ድማ እግዚኣብሔር ይመስገን እንተ ኸበልዑ፣ እንተ ኸሰትዩ፣ እንተ ህይወት ክረኽቡ ድማ ደድሕሪ ጎይታ ዝኸዱ ዝነበሩ ህዝቢ እዮም። ሎሚ ድማ እዚ ቃል እዚ ብመንፈስ ቅዱስ ኣቢሉ ንዓይን ንዓኻትኩምን እዩ። እግዚኣብሔር ይመስገን። እዚ ቃል እዚ ሎሚ ብመንፈስ ቅዱስ ኣቢሉ ከም ቅዱስ ጽሑፍ ናይ እግዚኣብሔር ጽሑፍ ናባይን ናባኻትኩምን መጺኡ ኣሎ። ክብሪ ንኣምላኽ ይኹን፣ ወይ ከዓ ናባና በጺሑ ኣሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ኣብታ ቁጥሪ 8 እንተሪእና፣ ወይስ ዓይነይቲ ሰበይቲ እያ 10 ድሪም ዘለዋ፣ ሓንቲ ድሪም እንተጠፋኣታ መብራህቲ ዘይተብርህ ቤታ እውን ዘይትኹስር፣ ክሳዕ ትረኽባ ኣጸቢቓ ዘይትደሊ፣ ምስ ረኸበታ ድማ እታ ጠፋእትኒ ድሪመይ ረኺበያ እሞ ምሳይ ተሓጎሳ ኢላ ነዳኖታታን ጎረባብታን ትጽውዐን እንዳለ ይቕጽል። ክብሪ ንኣምላኽ ይኹን። ኣርእስተይ እታ ዝጠፍአት ድሪም እያ ትብል። እግዚኣብሔር ይመስገን። እታ ዝጠፍአት ድሪም ከይሃለወካ መቸስ ጠፊኡ ክትብል ኣይትኽእልን ኢኻ። ክህልወካ ኣለዎ። ሓደ ነገር ጠፊእኒ ክትብል እንድሕር ኮንካ ክህልወካ ኣለዎ። እግዚኣብሔር ይመስገን። ስለዚ እታ ዝጠፍአት ድሪም ኣነ ንስኻትኩምን ኣምላኽ ዝሃበና ክቡር ዝኾነ ድሪም ኣለና። እሞ ድማ ከነሽርፎ፣ ከነብዝሖ፣ ከነዕብዮ ኢሉ እግዚኣብሔር ዝሃበና። እግዚኣብሔር ይመስገን። ድሪመይ ናተይ ድሪም እያ፣ ድሪምኩም ከዓ ናትኩም ድሪም እዩ። ከም ቤተ ክርስቲያን ድማ ናይ ኩልና ሓደ ራእይ ወይ ከዓ ሓደ ድሪም ክህልወና ከዓ ይኽእል ማለት እዩ። እግዚኣብሔር ይመስገን። ስለዚ ዝጠፍአ ድሪምና በዚ መዓልቲ እዚ ይመለስ። እቲ ባህ ዘብል ናይዛ ቃል ኣምላኽ እዚኣ ከንብባ ከለኹ ብዛዕባ ዝጠፍአ ክትዛረብ መቸስ ተረኺቡ ድማ ክትብል ከለኻ ብጣዕሚ ደስ ዘብል ዜና እዩ። ክብሪ ንኣምላኽ ይኹን። ስለዚ እታ ድሪም ብዝጠፍኣቶ ኣይጠፍአትን፣ ግን ተረኺባ። እግዚኣብሔር ይመስገን። እታ ድሪም ኣብ ቤት እያ ጠፊኣ፣ ኣብ ቤት እያ ነይራ። ድሪመይን ድሪምኩም ከዓ ኣብ መንጎና ይጠፊኡ ደሎ፣ ኣርሒቑ ኣይጠፍአን። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ እዛ ሰበይቲ እዚኣ ክሓስብ ከለኹ ምናልባት ኣብ ቅድሚ ኣይሁዳውያን፣ ኣብ ቅድሚ ፈሪሳውያንን ጸሓፍትን ጎይታ ይዛረቦም ስለ ዘሎ፣ ነቶም ጠፊኦም ዝነበሩ ኣይሁድን ህዝቢ እስራኤልን እዩ ዝውክል ኣብ ግዜኡ። እግዚኣብሔር ይመስገን። ወይ ከዓ ነታ ጠፊኣ ዝነበረት እስራኤል። እቲ ክቡር ዝኾነ ጎይታ ኣብ ማእከሎም ከሎ፣ እቲ ክቡር ዝኾነ ጎይታ ኣብ ማእከሎም እናተንቀሳቐሰ ከሎ፣ ንሳቶም ግና እዚ ሓቂ እዚ ኣይተገልጸሎምን፣ ወይ ከዓ እዚ ሓቂ እዚ ግን ጠፊእዎም ነይሩ። ንዓይን ንዓኻትኩም ድማ ኣምላኽ ብርሃኑ ኣብሪህልና፣ እቲ ሓቂ ድማ ተገሊጽልና፣ ኣብቲ ሓቂ ድማ ኣለና። እግዚኣብሔር ይመስገን። ነገር ግን ከነሽርፎ ከነብዝሖ ኢላ ኣምላኽ ዝሃበና ድሪም ግን ኣጥፊእና ኣለና። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ኣብ ዘመና ንህዝቢ ኣይሁድ ወይ ከዓ ንእስራኤል ትውክል እዛ ሰበይቲ፣ ኣብ ዘመንና ድማ ንቤተ ክርስቲያን ትውክል። ቤተ ክርስቲያን ማለት ድማ ድምር ናተይን ናትኩምን እያ። እግዚኣብሔር ይመስገን። ክብሪ ንኣምላኽ ይኹን። ድሪምና ይመለስ በዚ መዓልቲ። እግዚኣብሔር ይመስገን። ጸጋታትና ይመለስ፣ ቅብኣትና ይመለስ፣ ሰላምና ይመለስ፣ ሓጎስና ይመለስ፣ ምድሓንና ይመለስ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ስለዚ እዛ ድሪም እዚኣ ምኽንያት ኣለዋ፣ ዝጠፍኣቶም ምኽንያት ኣለዋ። እዛ ድሪም እዚኣ ስቕ ኢላ ኣይጠፍአትን። ጸጋ ስቕ ኢሉ ኣይጠፍእን እዩ። ኣምላኽ ዝሃበካ ነገር ስቕ ኢሉ ኣይጠፍእን እዩ። እግዚኣብሔር ይመስገን። ዘጥፍኣ ብዝወሓደ ማለት እዩ ክልተ ነገር እዩ። ነዛ ድሪም እዚኣ ዘጥፍኣ ብወቢልና ድማ ናብ ህይወትና ከነምጽኦ ብጣዕሚ ጽቡቕ። እግዚኣብሔር ይመስገን። እቲ ዘጥፍኣ ሓደ ጸልማት እዩ። ምኽንያቱ ነዛ ድሪም እዚኣ ክትረክብ ቀዳመይቲ ዝገበረታ ብርሃን እያ ኣብሪሃትላ። እግዚኣብሔር ይመስገን። ስለዚ ጸልማት ነዛ ድሪም እዚኣ ክትጠፍእ ምኽንያት ኮይኑ። እግዚኣብሔር ይመስገን። ኣብ ወንጌል ዮሃንስ ምዕራፍ 8:12 እንድሕር ርኢና ብጣዕሚ ደስ ዝብል ቃል ኣምላኽ ኣለዉ። ኣነ ብርሃን ዓለም እየ። እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክነብርን እዩ እሞ ኢሉ ከም ብሓድሽ ተዛረቦም ይብለና። ጎይታ ዝተዛረቦ ቃል እዩ። ኣነ ብርሃን ዓለም እየ ኢሉ ጎይታ። እግዚኣብሔር ይመስገን። ጎይታ ብርሃን እዩ። ስለዚ እግዚኣብሔር ይመስገን ብርሃን ሒዙ ናብቲ ኣብ ዓዲ ሞትን ድንኦን ዝነብር ዝነበረ ህዝቢ ብርሃን ክኸውን ጎይታ መጺኡ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ዕላማ ናይ ጎይታ ኣብ ህይወትና እንድሕር ርኢና ከም ውልቅና ማለት እዩ። ክብሪ ንኣምላኽ ይኹን። ካብቲ ዝነበርና ወይ ከዓ ካብቲ ኣቲናዮ ዝነበርና ድቕድቕ ጸልማት ኣውጺኡ ናብ ዘገርም ብርሃን እዩ ኣምጺእና። ብርሃን ሓቁ ልኢኽልና። እግዚኣብሔር ይመስገን። ንዑ ክንፈልጦ የዒንትና ከፊቱልና። እዚ ብርሃን ድማ ኣብ ህይወትና እናገዝአ እናበርሀ ብኡ ኣቢልና ድማ ንብዙሓት ኣብ ጸልማት ዘለዉ እንታይ ክንከውን? ብርሃን ክንከውን እዩ እግዚኣብሔር እዚ ብርሃን እዚ ናብ ህይወትና ልኢኹ። እቲ ዕላማ ጎይታ ማለት እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ኣሜን ዶ ኣሕዋተይ? የሱስ ክርስቶስ ብርሃን እዩ። ብርሃኑ ድማ ኣብ ህይወትና ልኢኹ። ብርሃኑ ድማ ኣብ ነፍሲ ወከፍና ኣብ ውልቅና ልኢኹ። እግዚኣብሔር ይባረኽ። ክርስትና ናይ ውልቂ እዩ። ንብርሃን ምቕባል ናይ ውልቂ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ብርሃኑ ልኢኹ፣ ብርሃን ድማ ኮይና ንዓለም ከነብርህ ድማ እግዚኣብሔር ሰዲድልና። ካብቲ ብርሃኑ ብርሃን ይህብና። ብብርሃንካ ብርሃን ርኤና ይብልና እግዚኣብሔር ቃል። ስለዚ ነዛ ኣብ ዓለም ዘላ ወይ ከዓ ነዛ ኣብ ጸልማት ዘላ ዓለምሲ ብርሃን ክንከውን፣ ብርሃን ሒዝና ክንወጽእ እግዚኣብሔር እዚ ብርሃን እዚ ገሊጽልና። እግዚኣብሔር ይባረኽ። ስለዚ ንስኻ፣ ንስኺ፣ ኣነ፣ ንስኻትኩምን ቤተ ክርስቲያንን ብርሃን ዓለም ኢና። እግዚኣብሔር ይባረኽ። ክብሪ ንኣምላኽ ይኹን። ብርሃን ኣብ ጸልማት እንታይ ይገብር? የብርህ። እግዚኣብሔር ይመስገን። ክብሪ ንኣምላኽ ይኹን። ናብ ብርሃን ኢና መጺና ዘለና። ካብ ጸልማት ናብ ብርሃን። እቲ ጸልማት ዝርዳእካ ሕጂ ኣብ ብርሃን ምስ መጻኻ ክሳዕ ክንደይ ኣብ ጸልማት ከም ዝነበርካ መዓስ ኢኻ ትፈልጥ? ኣብ ብርሃን ወይ ከዓ ብርሃን ምስ ተገልጸልካ፣ እቲ ሓቂ ምስ ተገልጸልካ እዩ። እግዚኣብሔር ይባረኽ። ስለዚ እዚ ብርሃን እዚ ከም ዝግባእ ብዘይምብርሁ እታ ቤት ብምጽልማታ እታ ድሪም ክትጠፍእ ክኢላ። እታ ድሪም ኣብ ጸልማት ጠፊኣ፣ ጸልማት ውሒጥዋ። ብርሃንና ተዘይዓቂብናዮ፣ ብርሃንና ተዘየብሪህናዮ፣ ጸልማት ንጸልማት ዕድል ንህብ ኣለና ኣብ ህይወትና ማለት እዩ። ንብርሃን ኩሉ ግዜ እንተዘየብሪህናዮ፣ ንብርሃንና እንተዘየድሚቕናዮ፣ ንጸልማት ኢና ዕድል ንህብ ዘለና። ኣብ ህይወትና፣ ኣብ ኣባይትና፣ ኣብ ቤት ኣምላኽና፣ ኣብ ምእታውና፣ ኣብ ምውጻእና ክጠፍእ ዘይብሉ ብርሃን ጥራይ እዩ። ብርሃን ጥራይ እዩ። ናይ ክርስቶስ የሱስ ሓቂ ጥራይ እዩ ክጠፍእ ዘይብሉ። ብማንም ብዝኾነ ይኹን ምኽንያት ክጠፍእ ዘይብሉ፣ ክሃስስ ዘይብሉ፣ ክድብዝዝ ዘይብሉ፣ ክጎድል ዘይብሉ ብርሃን እዩ። ኣሕዋተይ፣ ኣብ ብርሃን ኣለና እንዳልና ክንደይ ኢና ኣብ ጸልማት ንነብር? ብርሃንና ይብራህ በዚ መዓልቲ እዚ። ንድሪምና ደጥፍኦ ጸልማት ጥራይ እዩ። ናይ ጸልማት ሓሳብ፣ ናይ ዓለም ሓሳብ፣ ናይ ስጋ ሓሳብ፣ ናይ ምድሪ ሓሳብ ነቲ ብርሃን እናጉደሎ፣ ነቲ ጸልማት ድማ ዕድል እንዳሃቦ ይኸይድ ኣብ ህይወትካ። ኣነ ንስኻትኩምን እተጸዋዕና ግና ብጣዕሚ ዝገርመና ሓደ ሓደ ግዜ ልዕሊ ኣእምሮ እዩ ዝቓል ኣምላኽ። ልዕሊ ኣእምሮና ከኣ ብልግጽ ብርሃን ዓለም ክብለካ ከሎ እኮ ብርሃን ዓለም ነዛ ቤት እዚኣ ጥራይ ብርሃን እኮ ኣይኮናን፣ ንቤትና ጥራይ እኮ ኣይኮናን ብርሃን። ኣምላኽ ጸዊዕና ዘሎ እኮ ንዓቢ ነገር እዩ። ኣምላኽ መሪጽና ዘሎ እኮ ንዓቢ ነገር እዩ። ኣምላኽ እኮ ብርሃንና ክበርህሲ ንዓለም እዩ ድብለና ዘሎ። ንዓለም ኢማጂን ሕሰብዎ እሞ፣ ንዓለም እሞ ዘዒንትኹም ኣምጽዋ። ነዚኣ እኮ ኢና ተጸዊዕና፣ ንዓለም እኮ ኢና። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ጻውዒትና ዓቢ እዩ። እቲ ኣምላኽ ዝሃበና ወይ ከዓ ኣምላኽ ዘብርሃልና ብርሃን ንገዛእ ርእስና ጥራይ፣ ንቤትና ጥራይ፣ ንኻልእ ጥራይ እውን ኣይኮነን። ብኡ እኳ ድጅምር እንተኾነ ንዓለም ኢና ተጸዊዕና። እግዚኣብሔር ይባረኽ። ስለዚ ንዓለም ንብርሃን ክንከውን እግዚኣብሔር ይመስገን። እቲ መሰረት ግን ኣብ ቤትና ብርሃን፣ ምስ ኣሕዋትና ብርሃን፣ ኣብ ቤት ኣምላኽ ናይ ብርሃን ነገር እግዚኣብሔር ይመስገን። ብብርሃን ክንኣቱ ክንወጽእ እግዚኣብሔር ይባረኽ። ብኡ ቢልና ድማ እቲ ብርሃንና እናገዝአ እናመልአ እግዚኣብሔር ይባረኽ። ንብዘሎ ጸልማት ድማ እናብርሀ፣ ጸልማት ኣብ ቅድሚ ብርሃን ደው ኣይብልኒ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ሓደ ኣይንረስዕ። እግዚኣብሔር ይመስገን። ክጠፍእ ደይብሉ ካብ ህይወትና ብርሃን እዩ። ያ። ንብርሃንና ነድምቆ። እግዚኣብሔር ይመስገን። ንብርሃንና ዕድል ንሃቦ። ንጸልማት ዕድል ኣይንሃብ። ንሓሳብ ጸልማት ዕድል ኣይንሃብ። ንሓሳብ ስጋ ዕድል ኣይንሃብ። ንሓሳብ ምድሪ ዕድል ኣይንሃብ። ዝጠቕመና እኳ ኣብዚ ምድሪ ብዙሕ ነገር እንተሎ፣ ቅድም ግን ንብርሃን ዕድል ንሃቦ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እቲ ምኽንያት ደጥፋእ ሓደ እንታይ ኢልና? ጸልማት እዩ። ኣብቲ ቤት ጸልማት ነይሩ። ሓፍተይ፣ ብርሃንኪ ይብራህ፣ ጸልማትኪ ይብራህ። እግዚኣብሔር ይመስገን። ኣምላኽ ንብርሃን ይጸውዕና። እግዚኣብሔር ይመስገን። በቃ ንብርሃን ይጸውዕና። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ነቲ ቃል ክንነብር፣ ነቲ ቃል ክንኣምን፣ በቲ ቃል ድማ ክንመላለስ፣ ነቲ ቃል ድማ ለይትን መዓልትን ክንምርምር፣ ብኡ ድማ ባህ ክብለና፣ ብርሃንና ድማ ብኡ ክደምቕ፣ እዚ እዩ እቲ ፍጹም ዝኾነ ፍቓድ ኣምላኽ። እግዚኣብሔር ይመስገን። ሰይጣን ከ እንታይ ዕላምኡ፣ እንታይ ስርሑ እንድሕር ኢልና ድማ፣ በታ ዝጸልመተት ዓለም ገይሩ ንቤት ኣምላኽ ከጸልምት እዩ ዝደሊ። ነቲ ኣብ ብርሃን ዘሎ ህዝቢ ከጸልምቶ እዩ ዝጋደል፣ ዝፍትን። ኣብ ክንዲ ንሕና ብርሃንና ሒዝና ናብ ዓለም ወይ ከዓ ንሓሳብ ጸልማት እነብርህ፣ ሰይጣን ግን ናብ ቤት እግዚኣብሔር ጸልማት ሒዙ ናብቲ ብርሃን ኣምላኽ መጺኡሲ ከጸልምት እዩ ዝጋደል። ብሓጺር መንገዲ፣ ህይወትካ ኣብ ስጋውነት ተጠላለፈ ህይወት እንድሕር ኮይኑ፣ ኣብ ምድራውነት ተጠላለፈ እንድሕር ኮይኑ፣ ብርሃንካ ከተድምቖ ከተብርሆ ዘይትኽእል እንድሕር ኮንካ፣ ብርሃንካ እንድሕር ዘይግለጽ እንድሕር ኮይኑ፣ ኣብ ጸልማት ኣለኻ ማለት እዩ። ኣብ ብርሃን እየ ዘለኹ ትብል፣ ነገር ግን ንብርሃንካ ብጸልማት ከቢብዎ ኣሎ ማለት እዩ። እግዚኣብሔር ይመስገን። ኣምላኽ ግን ብርሃን እዩ ልኢኽልና። ኣምላኽ ግን ንብርሃን ክንከውን፣ ንብርሃን ንዓለም ከነብርህ እዩ እግዚኣብሔር ጻውዒቱ ኣባና። ክብሪ ንኣምላኽ ይኹን። ስለዚ ንሓሳብ ሰይጣን እንታይ ንበሎ? ንኣምላኽ ተገዝእዎ፣ ንዲያብሎስ ከኣ እንታይ ግበርዎ? ተጻረርዎ። ንሓሳብ ጸልማት ተጻረርዎ ኣብ ህይወትኩም። ኮምፕሮማይዝ ኣይትግበሩ። ንሓሳብ ስጋ ተጻረርዎ ኣብ ህይወትኩም። ንሓሳብ ስጋ ብሓደ ኮይና ደው ኢልና ንጻረሮ፣ ኣብ ቤት ኣምላኽ ስልጣን ከይረክብ፣ ኣብ ቤት ኣምላኽ ሓይሊ ከይረክብ፣ ኣብ መንጎና ሓይሊ ከይረክብ። ብርሃንና ግን ንወልዓዮ። እግዚኣብሔር ይባረኽ። ኣብ ዝኾነ ይኹን እዋን፣ ኣብ ዝኾነ ይኹን ግዜ ብርሃንና ግን ይኮላዕን ይውፃእን። እግዚኣብሔር ይመስገን። ክብሪ ንኣምላኽ። ምልክትና ብርሃንና እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ንሓሳብ ጸልማት እንታይ ንግበሮ? ንቃወሞ። ንሓሳብ ገዛእ ርእስና እንታይ ንግበር? ንቃወሞ። ሓሳብ ገዛእ ርእስና እውን እንተኾነ፣ ሓሳብ ገዛእ ርእስና እውን እንተኾነ ንቃወሞ። ንብርሃን ግን ንወልዓዮ፣ ንብርሃን ግን ነድምቆ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣብ መዝሙር ዳዊት፣ ኖ፣ ኣብ ምሳሌ 4:18፣ "መንገዲ ጻድቕ ከም ብርሃን ወገግታ እያ፣ ፍጹም መዓልቲ ክሳዕ ዝኸውን ከኣ እናወሰኸት ትበርህ" እዩ ዝብለና። እናወሰኸት፣ እናወሰኸት፣ ብርሃንና እናወሰኸ፣ ምድሪ እናኸደነ፣ ንምኽሪ ጸልማት እናኣብርሀ፣ እግዚኣብሔር ይመስገን፣ ብኡ ክንነብር እዩ ፍቓድ እግዚኣብሔር። እግዚኣብሔር ይመስገን። ስለዚ መንገዲ ጻድቃን እንታይ እያ? ብርሃን እያ። ክሳዕ ፍጹም መዓልቲ ዝኸውን ከኣ እናበርሀት ትኸይድ። ብርሃንና እናበርሀ ክኸይድ፣ እናወሰኸ ክኸይድ፣ እናደመቐ ክኸይድ፣ እናገዛእና ክንከይድ፣ እናሰልጠንና ክንከይድ፣ እናመለኽና ክንከይድ፣ እናብርሃና ክንከይድ እዩ ፍቓድ እግዚኣብሔር። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ሰይጣን ክፉእ ስለ ዝኾነ ነቶም ኣብ መንግስቱ ዘለዉ ነዚ ብርሃን እዚ ከይግለጸሎም እንታይ ገይርዎም ኣሎ? የዕሮም እዩ ዝብለና። ንሓሳብቶም ዘይኣምኑሲ የዕሮ፣ ኣጸልምት ተብለካ። ብምንታይ ገይሩ? ዋላ ቃል ብቓሉ ሰይጣን የዕሪርኒ እንተዘይበሉ ሃይማኖት ኣዕውር ኣብለካ፣ ንጎይታ ዘይምፍለጥ ኣዕውር ኣብለካ፣ ንኣምላኽ ዘይምእዛዝ ኣዕውር ኣብለካ። ብዙሕ መንገዲ ጸላኢ ንሰብ እቲ ብርሃን ኣምላኽ ከይበርሃሉ ዝከላኸሎን ዘዕውሮን ማለት እዩ። እግዚኣብሔር ይመስገን። ኣነ ንስኻትኩምን እዚ ሓቂ እዚ በሪሂልና ንሓሳብ ጸልማት ድማ እናተቃወምና ብርሃንና ኣዝዩ ክሳዕ ድደምቕ ድማ እግዚኣብሔር ይመስገን እናበርሃና ክንከይድ፣ ብርሃንና እናወፀ ክኸይድ፣ እናገዝአ ክኸይድ ፍቓድ እግዚኣብሔር እዚ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ሓደ ነገር ኣይትረስዑ። ኣብ ቤትና ክጠፍእ ደይብሉ ብርሃን፣ ኣብ ቤትና ክጠፍእ ደይብሉ፣ እዚ ብርሃን እዚ ሰላም እዩ፣ እዚ ብርሃን እዚ ፍቕሪ እዩ፣ እዚ ብርሃን እዚ ለውሃት እዩ፣ እዚ ብርሃን እዚ ትዕግስቲ እዩ፣ እዚ ብርሃን እዚ ምግዝዛእ እዩ፣ እዚ ብርሃን እዚ እግዚኣብሔር ይመስገን ንቓል ኣምላኽ ምእዛዝ እዩ። ክብሪ ንኣምላኽ ይኹን። ስለዚ ኣብ ህይወትና ክጠፍእ ደይብሉ ብርሃን ይኹን። ኣብ ህይወትና ክንግዝኦ ደይግባኣና ድማ፣ ኣብ ህይወትና ኩሉ ግዜ ከነርሕቆን ክንቃወሞን ዘለና ድማ ጸልማት እዩ። ክብሪ ንኣምላኽ ይኹን። እዚ እንተተረዲእና፣ ኩሉ ግዜ ብርሃንና እንተበሪሁ፣ ኩሉ ግዜ ድማ ጸልማት ኣብ ህይወትና ከይስልጠን እንድሕር ከም ወተሃደራት ደው ኢልና፣ እግዚኣብሔር ይመስገን ተቃዊምናዮ፣ ብሓቂ እቲ ኣምላኽ ዝደልዮ ኣብ ህይወትና እናፈጸሞ፣ እናዓየዮ፣ ናብ ምልኣት ከዓ እናብጽሖ ክኸይድ ከሎ ክንርኢ ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እቲ ሓደ ድማ እዛ ድሪም እዚኣ ክትጠፍእ ዝገበራ እቲ ቀዳማይ ጸልማት ኢልና፣ እቲ ካልኣይ ድማ ርስሓት እዩ። ኣብቲ ቃል እንድሕር ርኢናዮ፣ እታ ሰበይቲ እቲ ገዛእ እንተዝጸሪ ነይሩ መኾስተር ኣይመድለያን። ኣይኮነን ድዩ? እቲ ገዛእ ስለ ዝረስሐ ግን መኾስተር ገይራ ከተጽርዮ ወይ ከዓ ክትኩስሮ እያ ፈቲና። ስለዚ እቲ ቀዳማይ ነታ ድሪም ክትጠፍእ ምኽንያት ዝኾና ጸልማት እዩ። ድሕሪ ጸልማት ድማ እንታይ መጽዩ? እቲ ጸልማት ተጎልቢቡ ዝመጸ ድማ ርስሓት እዩ። እዚ ርስሓት እዚ ብብዙሕ መንገዲ ክንገልጾ ንኽእል ኢና ኣብ ህይወትና። ሰብ ኣብ ክንዲ ነቲ መንፈሳዊ ነገር ዝለማመድ፣ ናብ መንፈሳዊ ነገር ልምምዱ ኣብ ክንዲ ዘዕቢ፣ ስጋውነትን ዓለማውነትን ካልእ ርኽሰትን ክለማመድ እንድሕር ጀሚሩ፣ መሓድሮ ኣጋንንቲ እዩ ዝኸውን። መሓድሮ መናፍስቲ እዩ ዝኸውን። መሓድሮ ርስሓት እዩ ዝኸውን። ስለዚ እታ ጌታ ረሲሓ፣ ደኪዓ፣ ነታ ድሪም ድማ ክትጠፍእ ምኽንያት ገይርዋ። ስለዚ ህይወተይን ህይወትኩምን ብጽድቅን ብቅድስናን ክምላእ፣ ብቓል ኣምላኽ ክምላእ። ብሓቂ ቃል ኣምላኽ ንህይወትካ የጽሪ። ብምሕጻብ ማይ እንድዩ ዝብሎ። ንቤቱ ክርስቶስ የሱስ ከም ምሕጻብ ማይ ገይሩ እንድዩ ብቓሉ ኣጽርያ ድብለና። ስለዚ ቃል ኣምላኽ ኩሉ ግዜ ከነንብብ ከለና፣ ንመንፈስ ቅዱስ ኩሉ ግዜ ኣብ ህይወትና ከነዕድሞ ከለና፣ ድገብሮ ነገር ሓደ እንታይ እዩ እንድሕር ኢልና፣ ርስሓትና፣ ዘየድሊ ዓለማውነትን ስጋውነትን፣ ዘየድሊ ኩሉ ዘበለ እናጽረየ፣ እናጽረየ፣ እናኾልዐ፣ እናኾልዐ ከም መኾስተር እዩ ዝኹስሮ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ስለዚ ዘድሪም ክትጠፍእ ዝገበረ ሓደ ጸልማት ኢልና፣ ካልኣይ ድማ ርስሓት ኢልና። ስለዚ ህይወትና ንንጽህ። እግዚኣብሔር ይመስገን። ኣብ ብርሃን ክሳዕ ደለና እግዚኣብሔር ይመስገን። ንጸልማት ዕድል ኣይንሃቦ፣ ንርስሓት ዕድል ኣይንሃቦ፣ ንዓለም ዕድል ኣይንሃብ። ክብሪ ንኣምላኽ ይኹን። ክቡር እዩ ጻውዒትና፣ እግዚኣብሔር ይመስገን። ኣብዚ ዝውዳእ ኣይኮነን። ኣብዚ ዝውዳእ ኣይተገልጸልናን ኣሎ። ስለ ዘይተገልጸልና ኢና ኣብ ንኣሽቱ ነገር፣ ኣብ ጸቢብ ሓሳብ ንተሓዝ ዘለና። እቲ ሰማያዊ ነገር፣ እቲ ኣብ ቅድሜና እግዚኣብሔር ኣዳሊልና ዘሎ ስለ ዘይተገልጸልና፣ ኣብ ጸቢብ ሓሳብ ህይወትና ትተሓዝ፣ ኣብ ምድራውነት ህይወትና ትተሓዝ። ነገር ግን ጻውዒትና ክቡር እዩ፣ መፈጸምታና ክቡር እዩ። እግዚኣብሔር ይባረኽ። ኣምላኽ በእምሮና ብሓሳብና ክንድርቶ ዘይንኽእል ቤት እዩ ኣዳሊልና ዘሎ። ብሉጽ ነገር፣ ብሉጽ ነገር፣ እግዚኣብሔር ይመስገን፣ ብሉጽ ነገር እዩ ኣምላኽ ኣዳሊልና ዘሎ። ስለዚ ነዚ ብሉጽ ነገር ንጠምት። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ካልእ ድማ ናይዛ ሰበይቲ ብጣዕሚ ደስ ዘብለኒ፣ እግዚኣብሔር ይመስገን፣ ወይ ናይዛ ቤት ኣምላኽ ንበላ፣ ህይወተይን ህይወትኩም ከኣ ንበላ። ክብሪ ንኣምላኽ ይኹን። እቲ ተበግሶኣ ኸኣ ብጣዕሚ ደስ ዘብለካ ማለት እዩ። እግዚኣብሔር ይባረኽ። እስከ ንበገስ ኣሕዋተይ። ያ ሰራዊት ኣምላኽ እኮ ኢና። እግዚኣብሔር እኮ ኣብዚ ገጽ ምድሪ ብጀካና ሰራዊት የብሉን። ካልእ ሰራዊት እኮ እግዚኣብሔር የብሉን። እግዚኣብሔር እኮ ነዛ ገጽ ምድሪ ክገዝእ ስልጣን ዝሃቦ ንሰብ እዩ፣ ንመላእኽቲ ኣይኮነን። ነዛ ኣብዚ ገጽ ምድርና ገዚኡ ዘሎ ጸልማት እኮ ብመላእኽቲ ኣይኮነን እግዚኣብሔር ብርሃኑ ክልእኽ፣ ብሰብ እዩ ክልእኸሉ። እግዚኣብሔር ይመስገን። ስለዚ ሰራዊት ኢና፣ እግዚኣብሔር ይመስገን። ሓወይ ሰራዊት ኣምላኽ ኢኻ። ሓፍተይ ሰራዊት ኣምላኽ ኢኺ። ቤት ኣምላኽ ሰራዊት ኣምላኽ እያ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ተበጊሳ ምስ ጠፋእታ ካብተን 10 ሓንቲ እያ ጠፊኣ ኢላ ሸለል ኣይበለታን። ሸለል ኣይበለትን። እቲ ምጥፋእ እኳ ጉድለታ እንተነበረ፣ ግን እቲ ተበግሶኣ ድማ ኣዝዩ ባህ የብለካ። ስለዚ ፍኒሕኒሕ ንበል። ያ፣ ጸውዒትና ኣብዚ ይኮነን። ኣብዚ ይኮንና ንውድእ። ኣብዚ እንተ ንውድእ እሞ ከም ኩሉ ሰብ ክንነብር ምኽኣልና። ግን ናትና ፍልይ ዘብሎ ነገር እንተሎ፣ እግዚኣብሔር ይመስገን፣ ጻውዒትና ክቡር እዩ። እግዚኣብሔር ይባረኽ። ኣምላኽ ነዚ ኣይኮነን ጸዊዕና። ኣምላኽ ነዚ ናብራ እዚ ኣይኮነን ጸዊዕና። ኣምላኽ ብሉጽ ነገር ኣለዎ ኣባይን ኣባኻትኩምን። እግዚኣብሔር ይባረኽ። ስለዚ ነዚ ኣብ ቀረባ ደሎ ጥራይ ኣይንርአ። ኣርሕቕ ኣቢልና ንርአ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ካብቲ ተበግሶኣ ሓደ እንታይ እዩ እንድሕር ኢልና፣ እግዚኣብሔር ይመስገን፣ በቃ ብዘለዋ ዓቕሚ፣ ብዘለዋ ብርሃን፣ ብዘለዋ መኾስተር፣ ብዘለዋ ሓይሊ፣ እግዚኣብሔር ይባረኽ፣ እዛ ድሪም እዚኣ ክትመጽእ ኣለዋ። ድሪመይ ክመጽእ ክኽእል ኣለዎ። ድሪምኩም ክርከብ ክኽእል ኣለዎ፣ ክመጽእ ክኽእል ኣለዎ። ኣብ ብርሃን ክሳዕ ደለና፣ እግዚኣብሔር ይመስገን። ኣብ ብርሃን ክሳዕ ደለና ድሪምና ክመጽእ ክኽእል ኣለዎ። ድሪም፣ ዋላ ሓደ ድሪም ከኣ እስከ በልዎ፣ በቃ ሕልሚ ዋላ ንሕለም፣ በቃ እቲ ኣምላኻዊ ሕልሚ ሲ ኣብዚ ይሃሉ። ከምቲ ዮሴፍ ኣብ ዘመኑ ሓደ ድሪም እግዚኣብሔር ዘርኣዮ፣ ራእይ ዘርኣዮ ወይ ከዓ ሕልሚ ዘርኣዮ፣ እግዚኣብሔር ይመስገን። እሞ ኸኣ ንዑ ክሳዕ መወዳእታ፣ እግዚኣብሔር ይባረኽ፣ ዋጋ ዝኸፈለሉ። ነዛ ድሪምና እዚኣ ድማ በቲ ኣምላኽ ዝበና ጸጋ፣ በቲ እግዚኣብሔር ደብርሃልና ብርሃን፣ ኣምላኽ ድሪም ብምጥፋእ ኣይሕጎስን እዩ። እግዚኣብሔር ዝሃበና ነገር ብምጥፋእ ኣይሕጎስን እዩ። ትሕጎስ ከይመስለኩም። ንኣምላኽ ነሐጉስ ዘለና ከይመስለኩም። ኣምላኽ ዝሕጎስ፣ እግዚኣብሔር ይመስገን፣ ድሪምና ክንደሊ፣ ድሪምና ድማ ክንውንኖ፣ ክንጥቀመሉ እግዚኣብሔር ድልየቱ። እቲ ዝሃበና ብርሃን፣ እግዚኣብሔር ይመስገን፣ ከነብርሆ፣ ከነድምቆ፣ እግዚኣብሔር ይባረኽ። ብኡ ድማ ሰራዊት ኣምላኽ ምዃንና ኣብዚ ገጽ ምድሪ እናጠሓስና ክንጥሕስ፣ እናሰዓርና ክንስዕር፣ ነገራት እናድነነና ክንደንን ዘይኮነ፣ እናሰዓርና ንምስዓር ኢና ተጸዊዕና። እግዚኣብሔር ይባረኽ። ጻውዒትና ንሱ እዩ። እግዚኣብሔር ይመስገን። ኣብዚ ገጽ ምድሪ ዘድንን ነገር ብዙሕ ክህሉ ይኽእል እዩ። በቲ ሰማያዊ ነገር ግን ተስፋ ንገብር። ብብርሃን ግን እግዚኣብሔር ይመስገን፣ ብብርሃን እግዚኣብሔር ግን ብርሃን ንርኢ። ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር ይባረኽ። ስለዚ ወይስ ኣየነይቲ ሰበይቲ እያ 10 ድሪም ዘለዋ ሓንቲ ድሪም እንተጠፍኣታ መብራህታ ዘይተብርህ? እታ ቀዳመይቲ ዝገበረታ ድማ መብራህቲ እያ ኣብሪሃ። ድሪማ ከም ጠፍአት ምስ ፈለጠት መብራህታ ኣብሪሃቶ። እግዚኣብሔር ይመስገን። መብራህቲ ኣሎ ምሳኻ ሓወይ፣ መብራህቲ ኣሎ ምሳኻ ሓፍተይ፣ መብራህቲ ኣሎ ምሳኻ ሓወይ። ኣነ እውን መብራህቲ ከም ቸርች እውን መብራህቲ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ንብርሃን ዘይደሊ መን እዩ? ንብርሃን ዘይፈቱ መን እዩ? ንብርሃን ዘየፍቅር መን እዩ? ኣብ ብርሃን ክመላለስ ዘይደሊ መን እዩ? ሙሴ ንባዕሉ እንተሪእና እኮ እግዚኣብሔር ይመስገን ኣምላኽ ጠበኛ እንድዩ። ብርሃን ክርኢ ከሎ ሰብ ኣተኩሮ፣ ብርሃን ኣተኩሮ ይገብር እዩ። ኣተኪሩ ሰብ ይጥምት ኢና ብርሃን። ስለዚ ብርሑቕ ከሎ ሙሴ ኣርሒቑ እናጓሰየ ክኸይድ ከሎ ሲ ሓንቲ ብርሃን ይርኢ፣ ቆጥቋጥ ክትበርህ ከላ ይርኢ። እዛ ብርሃን እዚኣ ድማ ስሒባቶ። እግዚኣብሔር ይመስገን። ቅርብ ተበለ ድማ ድምፂ እግዚኣብሔር ኣብቲ ብርሃን ክመጽእ ከሎ ንርኢ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ድምፂ እግዚኣብሔር ይምጽኣልና። ክብሪ ንኣምላኽ ይኹን። ኣምላኽ ንድምፁ ካብ መን እዩ ምኽሓብኦ? ውሉድ ንወላዲኡ ይሓብኣሉ ድዩ? ኣይሓብኣሉን እኳ እዩ። ዘለዎ እኮ እዩ ዝነግሮ። ዘለዎ። በቃ ክመጽእ ከለኹ ሕጂ ኣነ ደቀይ ጸልዩለይ፣ ከገልግል ኢሎም መዓንቲ ተጸልዩለይ መጽእ። ክሓብኦ ዝኽእል ነገር ካብ ደቀይ፣ ካብ በዓልቲ ቤተይ የለን። እግዚኣብሔር ድማ ክሓብኦ ዝኽእል ነገር ንደቁ ምስጢር የብሉን እግዚኣብሔር። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ብርሃን ኣተኩሮ ሰባት ይስሕብ እዩ። እግዚኣብሔር ይባረኽ። ብርሃንና ክደምቕ ከሎ፣ ብርሃንና ክዓቢ ከሎ፣ ክብሪ ንኣምላኽ ይኹን። ኣብ ቤት ኣምላኽ ከኣ ምድሓን እናኾነ እዩ ዝኸይድ። ኣብ ዓለም ከኣ ደሎ ጸልማት እናበርሀ፣ እናሃደመ፣ እናሃደመ እዩ ዝኸይድ። ክብሪ ንኣምላኽ ይኹን። ስለዚ እዛ ሰበይቲ እዚኣ ብርሃና ኣብሪሃቶ። እግዚኣብሔር ይባረኽ። ሓወይ ብርሃንካ ይብራህ በዚ መዓልቲ። ሓፍተይ ብርሃንኪ ይብራህ በዚ መዓልቲ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ወንጌል ማቴዎስ ምዕራፍ 5 ከምዚ ይብለና። ኩልና ንፈልጦ ቃል እዩ። እግዚኣብሔር ይመስገን። ካብ 13 ሓሳብ ንምትሓዝ ወንጌል ማቴዎስ ምዕራፍ 5 ካብ ቁጥሪ 13 እንድሕሪት ዘሎ፣ ንስኻትኩም ጨው ምድሪ ኢኹም። እስከ ጨው እየ ንበል። በቃ ጨው ምዃንናስ ባህ ይበለና። ነደንግጽ ኣይኮናን። እግዚኣብሔር ይመስገን። በቃ ነተሓጎስ። ቤት ኣምላኽ ሲ መሐጎስ እዩ። እግዚኣብሔር ይባረኽ። ኣብ ቤት ኣምላኽ ሓዘን የለን። ክብሪ ንኣምላኽ ይኹን። በቃ ጨው ብምዃንና ሲ ባህ ክብለና ክኽእል ኣለዎ። ክብሪ ንጎይታ ይኹን። ጨው መቐረቱ እንተኸደ ብምንታይ ይምቅር? ብሰብ ክርገጽ ንግዳም ምድርባዩ እንተዘይኮይኑ እምበር ዝጠቅም የብሉን። ሓሳበይ ከ ኣብዚኣ፣ ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ። ንስኻትኩም ብርሃን ዓለም ኢኹም። ንስኺ ብርሃን ዓለም ኢኺ። ንስኻ ብርሃን ዓለም ኢኻ። ኣነ ብርሃን ዓለም እየ። ከም ቤት ኣምላኽ ድማ ብርሃን ዓለም ኢና። መብራህቲ ኣብ ቤት ንዘሎ ኩሉ ከብርህ። ራእይዎ ሕጂ እዛ ሰበይቲ ለባም ሰበይቲ እያ፣ ከማይን ከማኻትኩምን። ክብሪ ንኣምላኽ ይኹን። ጸልማት ምስ መጸ፣ ድሪም ምስ ጠፍአት፣ መብራህቲ ንቤት ከም ዘብርህ ተረዲእዋ። እግዚኣብሔር ይባረኽ። ስለዚ ናብ ብርሃን ከይዳ፣ ብርሃና ኣናድያ። ክብሪ ንኣምላኽ ይኹን። መብራህቲ ኣብ ቤት ንዘሎ ኩሉ ከብርህ፣ ኣብ ቀዋሚ ቀዴል ከም ክሰቕልዎ እምበር፣ ኣብ ትሕቲ ከንፈር ከንብርዎ ኣየብርሁን እዮም። ከምኡ ኸኣ ነቲ ጽቡቕ ግብርኹም ርእዮም፣ ኣብ ሰማይ ንዘሎ ኣቦኹም ምእንቲ ከመስግንዎ፣ ብርሃንኩም ኣብ ቅድሚ ሰብ ይብራህ። ክብሪ ንኣምላኽ ይኹን። ብርሃንና ይብራህ ኣሕዋተይ፣ ብርሃንና ይብራህ። ጎደሎታትና ኩሉ ይጥፋእ። ጸልማትና ዘበለ ኩሉ ካብ ህይወትና ይርሓቕ። ኣምላኽ ብሓቂ ድብለኩም፣ እቲ ሓሳብ ኣምላኽ፣ እቲ ፍቓድ ኣምላኽ ሙሉእ እዩ። ኣምላኽ ብብርሃን ክንኣቱ፣ ብብርሃን ክንወጽእ እዩ ብርሃኑ ልኢኽልና። ክብሪ ንኣምላኽ ይኹን። እቲ ድኻም ኣብ ሰብ እዩ ዘሎ። ኣምላኽ ጎደሎ ዘይብሉ ብርሃን፣ ኣምላኽ ጎደሎ ዘይብሉ ክርስቶስ፣ ኣምላኽ ጎደሎ ዘይብሉ መስዋእቲ እዩ ስለይን ስለኻትኩምን ሰዊኡ። እግዚኣብሔር ይመስገን። ስለዚ ይብሎም ኣሎ፣ ከምኡ ኸዓ ነቲ ጽቡቕ ግብርኹም ርእዮም ኣብ ሰማይ ንዘሎ ኣቦኹም ምእንቲ ከመስግንዎ፣ እቶም ኣብ ጸልማት ዘለዉ ንኣምላኽ ምእንታን ከመስግኑ ክኽእሉ፣ እቶም ኣብ ዓዲ ሞትን ድኒኣን ዘለዉ፣ ኣብ ብኽያት ዘለዉ ናብ ብርሃን መጺኦም መታን ንኣምላኽ ከመስግኑ፣ ብርሃንኩም ኣብ ቅድሚ ሰብ ይብራህ። ፕሊስ፣ ንሰብ መዐንቀፊ ንኹን። ንሓደ ሰብ፣ ብፍላይ ከኣ ንዓለማውያን መዐንቀፊ ፍጹም ክንከውን ኣይግባኣናን እዩ። እኳ ደኣ ብርሃን ክንልእኸሉ፣ ነቲ ዝጸለመተ ሓሳቡ ከነብርህ፣ ነቲ ዝቐነነ መንገዱ ከነቕንዕ፣ ነቲ ዝጠፍአ ህይወቱ ከነቕርብ እዩ ፍቓድ እግዚኣብሔር። ፕሊስ በጃኹም፣ ብርሃንና ይብራህ። እግዚኣብሔር ይመስገን። ብርሃንና ይብራህ። ተኻኣልና፣ ተኻኣልና፣ ርእስና ድን ኣቢልና ብሰላም ኣቲና ብሰላም ንውጻእ። ብሰላም፣ ናይ ሰላም ሰባት ንኹን። ናይ ሰላም፣ በቃ ሰላም። ትርፍና ሰላም እያ። ካብ ካልእ ድመጽእ ምንም ፍረ የብሉ። እግዚኣብሔር ይመስገን። ስለዚ ኣብ ቅድሚ ሰባት ብርሃንኩም እንታይ ይኹን? ፊኒሽ፣ ተወዲኣ። ንተኣዘዛ እዛ ቃል እዚኣ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እዛ ሰበይቲ እዚኣ ለባም ስለ ዝኾነት፣ ጥበበኛ ስለ ዝኾነት፣ እግዚኣብሔር ይመስገን፣ ድሪማ ምስ ጠፍአት ብኸምኡ ትጥፋእ ኣይበለትን። እንታይ ደኣ? ብርሃና ኣብሪሃ። እግዚኣብሔር ይባረኽ። ብርሃንና ይብራህ፣ ጽቡቕና ይብራህ። ክብሪ ንኣምላኽ ይኹን። ንጎይታ ነሽርፎ። ክብሪ ንኣምላኽ ይኹን። ብርሃንና ደንምቆ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ወንጌል ዮሃንስ ኣብኡ ከለና ከኣ ልግብ ኣቢልና ምዕራፍ 3 እስከ ንርአ። ወንጌል ዮሃንስ ምዕራፍ 3 እቲ ሓሳብ ንምሕጻር ካብ ቁጽሪ 19 ከንብቦ እየ። እቲ ፍርዲ እዚ እዩ። ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እሞ ካብ ብርሃንሲ ጸልማት ፈተው። ክፉእ ዝገብር ዘበለ ብርሃን ይጸልእ እሞ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽእን። እቲ ብሓቂ ዝገብር ግና ብኣምላኽ እተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ። እግዚኣብሔር ይባረኽ። ናብ ብርሃን እዩ ዝመጽእ ኢልዎ። ክብሪ ንኣምላኽ ይኹን። ናብ ብርሃን እያ መጺኣ እዛ ሰበይቲ እዚኣ። ዘለዋ ብርሃን እያ እግዚኣብሔር ይባረኽ ክትጥቀመሉ ጽዒራን ፈቲናን። ክብሪ ንኣምላኽ ይኹን። ስለዚ ዘለና ብርሃን ነብርሃዮ፣ ነብርሃዮ። እግዚኣብሔር ይባረኽ። ንእሽተይ ድያ ሽምዓ ድያ ኮይናትና ዘላ ሕጂ? ዓባይ ንግበራ እዛ ብርሃን እዚኣ። ኣብ ቃሉን ኣብ መንፈሱን ተወኪልና እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ኤፌሶን ምዕራፍ 5 እንተሪእና እውን ካብ 8 ክሳዕ 14 ተመሳሳሊ ሓሳብ ኣለዎ። መልእኽቲ ጳውሎስ ናብ ኤፌሶን ምዕራፍ 5። ከምዚ ይብለና ካብ ቁጽሪ 8 ክሳብ 14፣ እቲ ብርሃን ብሰናይ ዘበለ ብጽድቅን ብሓቅን እዩ። ቀደም ጸልማት ኔርኩም ኢኹም እሞ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮንኩም እንታይ ግበሩ? ተመላለሱ። ንጎይታ ዘሐጉሶ እናመርመርኩም፣ ንጎይታ ዘሐጉሶ እናመርመርኩም፣ ሓሳብና፣ ልብና ብምንታይ ተታሒዙ ከም ዘሎ ነፍሲ ወከፍና ንፈልጥ። ኣነ ልበይ ይፈልጣ፣ ንስኹም ከኣ ናትኩም ማለት እዩ። ግን እቲ ሓቂ ዝኾነ ቃል ኣምላኽ ግን እዚ እዩ። መሰረትና ድማ እዚ እዩ። ካልእ መሰረት የብልናን፣ ኣይወጻእናን ኢኻ። እግዚኣብሔር ይመስገን፣ ናብቲ ሓቂ ከኣ መጺና ኢና። እግዚኣብሔር ይባረኽ። ምርጫና ድማ ሓንቲ እያ። ነዚ ቃል እዚ ምእዛዝ፣ ነዚ ቃል እዚ ምግዛእ፣ ኣብዚ ቃል እዚ ህይወትካ ዘመንካ ኩሉ ምሕላፍ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮንኩም ተመላለሱ። ግንሕዎ፣ ግንሕዎ፣ ጸልማት ግንሓዮ ሓወይ፣ ንሓሳብ ጸልማት ግንሓዮ ሓወይ፣ ንሓሳብ ስጋ ግንሓዮ ሓወይ። ግንሕዎ፣ ነቲ ግብሪ ጸልማት ግንሕዎ እዩ ዝብል። ንብርሃን ድማ፣ ንብርሃን ብዛዕባ እግዚኣብሔር ድማ እናመርመርኩም፣ ንኣምላኽ ዘሐጉሶ እናመርመርኩም፣ ንግብሪ ጸልማት ድማ እናገናሕኹም። ዕድል ኣይትሃቦ ንጸልማት፣ ዕድል ኣይትሃቦ ንስጋ፣ ዕድል ኣይትሃባ ንዓለም፣ ዕድል ኣይትሃቦ ንገዛእ ርእስኻ እውን። እግዚኣብሔር ይመስገን። ነቲ ክግናሕ ዘለዎ እንዳገናሕና፣ እቲ ክነሐጉሶ ዘለና ንኣምላኽ ምሕጓስ ድማ እናመርመርና፣ ከም ደቂ ብርሃን ክንመላለስ ፍቓድ እግዚኣብሔር እዚ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። እቲ ብኣታቶም ብሕቡእ ዝግበር ንምግሃዱ እኳ ነውሪ እዩ። ግናኸ እቲ ግሁድ ዘበለ ንሱ ብርሃን እዩ እሞ፣ ኩሉ ክግናሕ ዘበለ በቲ ብርሃን ይገሃድ እዩ። ኩሉ ግብሪ ጸልማት ኣብ ቅድሚ ብርሃን ይገሃድ እዩ። እግዚኣብሔር ይመስገን። ስለዚ ብርሃንና ይገሃድ። እቲ ግብሪ ጸልማት ድማ በቲ ኣምላኽ ዝሃበና ብርሃን እንታይ ይኹን? ይገሃድ፣ ይህደም ካብ ህይወትና። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ተበግሶ ናይዛ ሰበይቲ እዚኣ ወይ ከዓ ጽቡቕ ጎኒ ናይዛ ሰበይቲ እዚኣ እንታይ እንድሕር ኢልና፣ ዘለዋ ብርሃን ኣብሪሃቶ። እግዚኣብሔር ይባረኽ። ጸልማት ኣብ ብርሃን የብርህ ይብለና ቃል እግዚኣብሔር። ኣምላኽ ድማ ኣብ መጀመርያ ኣብ ዘፍጥረት እንድሕር ርኢናሲ፣ ኣብታ ቀዳማይቲ መዓልቲ ዝገበራ ነገር፣ እግዚኣብሔር ይመስገን፣ ሓደ እንታይ እንድሕር ኢልና፣ ብርሃን እዩ። እታ ቀዳመይቲ መዓልቲ ሰማይን ምድርን ምስ ፈጠረ፣ መንፈስ እግዚኣብሔር ድማ ኣብ መዓሙቕ ምድሪ ይዝንቢ ነበረ ይብለና። ኣምላኽ ድማ ንጸልማት እባ ንብርሃን ኣብ መዓልቲ ክስልጥን፣ ንጸልማት ድማ ኣብ ለይቲ ክስልጥን ፈጢርዎ። ክብሪ ንኣምላኽ ይኹን። ስለዚ ብርሃን ኣዝዩ ኣገዳሲ እዩ። ጎይታ ኣዝዩ ኣገዳሲ እዩ። እግዚኣብሔር ይመስገን። ብርሃንና ኣይጥፋእ። ክጠፍእ ደይብሉ ካብ ቤትና፣ ክርሕቕ ደይብሉ ካብ ማእኸልና ብርሃን እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። እታ ካልኣይቲ ድማ እግዚኣብሔር ይመስገን ተበግሶ ናይዛ ሰበይቲ እዚኣ ድሕር ርኢና፣ እግዚኣብሔር ይመስገን፣ እቲ ቀዳማይ ብርሃና ኣብሪሃቶ፣ እቲ ካልኣይ ድማ ሓንቲ ድሪም እንተጠፍኣታ መብራህቲ ዘይተብርህ ምስ በለ ቤታ እውን ዘይትኹስር፣ ብርሃን ምስ ተረኽበ ድማ ምኹሳር መጺኡ። እግዚኣብሔር ይመስገን። ዓቢ ምኹሳር የድልየና ኣሎ። ዓቢ መኾስተር፣ ዓቢ መኾስተር ኣብ ህይወትና ንዝኸበደ ዘበለ ግሕጥ ኣቢሉ ዘውፅእ። ክብሪ ንኣምላኽ ይኹን። በቃ ምርጫና እሱ ይኹን። ክብሪ ንኣምላኽ ይኹን። ኮምፕሮማይዝ፣ ንጸልማት ኮምፕሮማይዝ ኣይንግበረሉ። ንሓሳብ ስጋ ኮምፕሮማይዝ ኣይትግበር። ጸልማት ከይወሓጠካ ብብርሃንካ ኣብርሃዮ። እግዚኣብሔር ይመስገን። ኣምላኽ መኾስተር ሂብና ኣሎ። ኣነ ተዳልየ ኣለኹ ክኾስር። ኣብዚ ቤት ኣምላኽ ክኾስር ተዳልየ ኣለኹ። ኣብ ቤተይ ክኾስር ተዳልየ ኣለኹ። ኣብ ህይወተይ ክኾስር ተዳልየ ኣለኹ። ኣብዛ ከተማ ክኾስር ተዳልየ ኣለኹ። እንተኽኢለ ድማ ኣብ ዓለም፣ ብርሃንኩም ንዓለም እዩ ዝብል ቃል ኣምላኽ። ክብሪ ንኣምላኽ ይኹን። እሱ እዩ። እሱ እዩ። ጻውዒትና እሱ እዩ። ጻውዒትና ክቡር እዩ ኣሕዋተይ። ኣብ ጸቢብ በቃ ስኢና ሕልኽልኽልኽልኽ ክንብል ንውዕል ኣለና በቃ። ብጣዕሚ ዘሕዝን እዩ። ኣምላኽ ግን ንኽቡር ነገር ይጸውዒና። ኣምላኽ ግን ንኽቡር ነገር ይጸውዒና። ኢማጂን ሕሰብዎ እስከ፣ ሓደ ጀነራል ወይ ከዓ ሓደ ሚኒስተር ሲ፣ በቃ ኣብ እንዳ ስዋ፣ ኣብ እንዳ ባር፣ ኣብ ገለ ተትሪኦ ክሳዕ ክንደይ ተቕልሎ፣ ክሳዕ ክንደይ ይቐልል ምስ እቲ ሓላፍነቱን እቲ ድውዕሎ ከባብንሲ ብጣዕሚ ዝፈላለ ኣይኮነን? ብጣዕሚ ዝፈላለ ኣይኮነን ድዩ? ከማይ ኢና ንኸውን። ብርሃንና ተዘይተጠቒምናሉ፣ ብርሃንና ተዘይበሪሁ፣ ኣብ ጸቢብ ነገር፣ ኣብ ጸቢብ ነገር ሰይጣን ሓደ ነገር ድርቢ የብለልካ፣ ኮፍ ኢሉ ሽዑ ይዕዘበካ ማለት እዩ። ኮፍ ኢሉ ጌም በቃ ይርኢ። ግን ብርሃንና ንጠቐመሉ። እግዚኣብሔር ይባረኽ። ብርሃንና ይብራህ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ንሱ ካብ ስልጣን ጸልማት ኣውፅኣና፣ ናብ መንግስቲ ፍቁር ወዱ ድማ ኣእተወና እዩ ዝብል ቃል ኣምላኽ። ካብ ስልጣን ጸልማት ኣምላኽ ምዝሕቕ ኣቢሉ ኣውፂእና እዩ። ዋይ ንጸልማት ዕድል ንህቦ፣ ዋይ ንዓለም ዕድል ንህባ፣ ዋይ ንስጋ ዕድል ንህቦ። ኣምላኽ እኮ ካብ ጸልማት እዩ ኣውፂእና። ካብ ጸልማት፣ ካብ ድቕድቕ ጸልማት ናብ ዘገርም ብርሃን ውሉዱ ኸዓ ገይርና። ካብ ውሉድ ዝዓቢ ነገር እንታይ ኣሎ? ኩሉ ነገር ዝዓቢ እንታይ ኣሎ? እግዚኣብሔር ይመስገን። ስለዚ ካብ ብርሃን ከም ዝወፃና፣ ካብ ጸልማት ከም ዝወፃና ኣይንረስዕ። ኣብ ብርሃን ከም ዘለና ድማ ኣይንረስዕ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እዛ ሰበይቲ እዚኣ ድማ እንታይ ጌራ? እቲ ካልኣይ ዝገበረቶ መኾስተርያ ኣምፂኣ። ይኮስተር በዚ መዓልቲ እዚ። ዓለማውነት ካብ ማእኸልና ይኮስተር። ስጋውነት ካብ ማእኸልና ይኮስተር። ጸልማት ደበለ ካብ ማእኸልና ይኮስተር። ንኣምላኽ ክብሪ ዘይኮነ ዘበለ ካብ ማእኸልና ይኮስተር። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ጥበበኛ ሰበይቲ እያ። ንስኻትኩም ቤት መቕደስ ኣምላኽ ምዃንኩም፣ መንፈስ ኣምላኽ ድማ ኣባኻትኩም ሓዲሩ ከም ዘሎሲ ኣይትፈልጡን ዲኹም ይብለና ቃል ኣምላኽ። ቤታ ቤት መቕደስ ምዃኑ ዘኪራ፣ እግዚኣብሔር ይመስገን። ስለዚ ቤት መቕደስ ድማ ጽሩይ ክኸውን፣ ብርሃን ክኸውን፣ እግዚኣብሔር ይመስገን። ቤት እግዚኣብሔር ኣብ ቀዳማይ ሳሙኤል ምዕራፍ 3 ተሪእናሲ፣ ቤት እግዚኣብሔር ድማ፣ ኣብቲ ቤት እግዚኣብሔር ድማ ቅድሚ እቲ መብራህቲ ምጥፍኡ ይብል፣ ብዛዕባ ሳሙኤል ክዛረብ ከሎ። ማለት ኣብ ቤት ኣምላኽ ክጠፍእ ዘይብሉ ብርሃን ምዃኑ እዩ ዝገልጽ ኣብኡ። ብርሃን። እግዚኣብሔር ይመስገን። ስለዚ እዛ ሰበይቲ እዚኣ መኾስተር እያ ኣምፅያ። መኾስተር በቃ። መኾስተር። ንብዘሎ ርስሓት ዝግሕጥ፣ ንብዘሎ ዓለማውነት ዝግሕጥ፣ ንብዘሎ ስጋውነት ዝግሕጥ፣ ንብዘሎ ዘይጠቅም ዘበለ፣ ንድሪ ምጥፋእ ምኽንያት ዝኸውን ዘበለ ዝግሕጥ ብርሃን። እግዚኣብሔር ይመስገን። ድሕሪ ከዓ መኾስተር። ይኮስተር። እግዚኣብሔር ይመስገን። ኖ ኣነስ ምስ ጓሓፈይ ትሕሸኒ እንተ ኢልካ ድማ ንሃልካ። ምርጫኻ እዩ። ግን ኣምላኽ ንኸምኡ ኣይጸዋዓና። እቲ ጻውዒት ኣምላኽ ግን፣ እቲ ፍቓድ ኣምላኽ ግን፣ ንስኻትኩም ብርሃን ዓለም ኢኹም እዩ ዝብለና ቃል ኣምላኽ። ብርሃን ኮይንና ብብርሃን ክንመላለስ እዩ። ስለዚ ዕድል ኣይንሃቦ። ንማንም ነገር ዕድል ከይሃብና፣ እግዚኣብሔር ይመስገን፣ መኾስተርና ንሓዝ። ቃል ኣምላኽና ንሓዝ። እግዚኣብሔር ይመስገን። መኾስተርና ቃል ኣምላኽ እዩ መቸስ። እግዚኣብሔር ይመስገን። ኣሕዋት ኣለኽን። እግዚኣብሔር ይመስገን። ንርዳእክን እዩ ብዛዕባ መኾስተር፣ ብዛዕባ ጽሬት ማለት እዩ። ካባይ ንላዕሊ ኣድሙዛ መቸስ ገዛ ተጽሪ። ዋላ እዛ ገዛ ኣጽሪ ኣቢለያ ተበልኩ፣ ብገለ ርስሓት ትረክብ ማለት እዩ። ብገለሲ ርስሓት ትገብ። ሕጂ ጽቡቅ ገይረ ከጽሪ ከም ዘይክእል ኣነ፣ እታ ደኻመይ ኣብ ገዛ ይፈልጣ። ተረዲኹምኒ? እንታይ ክብል ደልየ? እንታይ ክብል ደልየ? ንርስሓት ዕድል ኣይንሃብ። ንዓለም ዕድል ኣይንሃብ። ንስጋውነት ዕድል ኣይንሃብ። ንሓሳብ ጸልማት ዕድል ኣይንሃብ። ጽቡቅ ጌርና ንኾስትሮ። ከምቲ ኣባይትና ጽቡቅ ጽሩይ ክኾነልና ንደልዮ። እግዚኣብሔር ይመስገን። ህይወትና ድማ ጽሩይ ክኸውን እንድሕር ኮይኑ፣ እቲ ብርሃን ድማ ከም ዝግባእ ክደምቕን ክበርህን እንድሕር ኮይኑ፣ ንህይወትና ዘጽሪ ቃሉ እዩ። እግዚኣብሔር ይመስገን። ያ። መኾስተር እዩ ቃሉ። ሓዊ እዩ ቃሉ። እግዚኣብሔር ይመስገን። ብሓቂ እንተ ኣሚንናዮ፣ እንተ ተገዚእናዮ፣ እንተ ተረዲእናዮ፣ ጽን እንተ ኢልናዮ፣ ግዜ እንተ ሂብናዮ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እዛ ሰበይቲ እዚኣ ህይወታ ቤት መቕደስ ወይ ከዓ ቤታ ቤት መቕደስ ምዃኑ ተረዲእዋ፣ ቤት መቕደስ ኣምላኽ ከዓ ቅድስቲ ምዃኑ ተረዲእዋ፣ እግዚኣብሔር ይመስገን። እቲ ቀዳማይ ብርሃን ኣብሪሃቶ፣ እቲ ካልኣይ ድማ መኾስተራ ኣልዒላ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ጎይታ ዝገበሮ ኣብ ወንጌል ዮሃንስ ምዕራፍ 2 ብጣዕሚ ዝገርም ነገር ኣለዉ። ቤት መቕደስ፣ ቤት መሸጣ ምስ ገበርዎ፣ ወንጌል ዮሃንስ ምዕራፍ 2 ኣብ ጥቕሲ 13 ክሳብ 17 ዘሎ፣ ፋስጋ ኣይሁድ ከኣ ቀሪቡ ነበረ። የሱስ እውን ናብ የሩሳሌም ደየበ። ኣብ ቤት መቕደስ ከኣ ኣብዑርን ኣባጊዕን ዝሸጡ ሸረፍቲ ተቐሚጦም ረኸበ። ካብ ገመድ ገረፍቲ ገይሩ ኸኣ ንሰን ኣባጊዕን ኣብዑርን ንኹሎም ካብ ቤት መቕደስ ኣውፅኦም። ንወርቂ እቶም ሸረፍቲ ፋሕ ኣበሎ፣ ንሰዱቖም ከኣ ደንከሎ። ነቶም ሸየጥቲ ኣራግብ ድማ፣ "እዚ ካብዚ ኣልዕልዎ፣ ንቤተይ ቤት ዕዳጋ ኣይትግበርዎ" ኢልዎ። ወይ ንመንፈስ ቅዱስ ስለ ደይንሰምዖ እዩ እምበሪ፣ መንፈስ ቅዱስ እኮ ይቓትት እዩ። መንፈስ ቅዱስ እኮ ይነብዕ እዩ። መንፈስ ቅዱስ እኮ ስምዒት ኣለዎ። ቤትና ወይ ከዓ ቤቱ ክረክስ ከሎ፣ ቤቱ ክረስሕ ከሎ፣ ወይ ከዓ እቲ ብርሃን ከም ዝግባእ ደይ ክበርህ ከሎ እኮ ድምፂ እኮ የስምዕ እዩ መንፈስ ቅዱስ ኣብ ህይወትና። ስለዚ ጎይታ እግዚኣብሔር ይመስገን ፋሲካ ቀሪቡ ናብ የሩሳሌም ደይቡ፣ ኣብ የሩሳሌም ምስ ከደ፣ ናብታ ቤት መቕደስ ምስ ከደ ድማ እንተረኣያ እግዚኣብሔር ይመስገን ቤት ዕዳጋ ገይሮማ። ዕዳጋ ሓሙስ ርዳእና እዩ፣ እንዳብዑር እንዳጣል ማለት እዩ፣ ወይ ከዓ ማይ ተመናይ። ንምንታይ እሳቶም መፂኦም? ርዱእ እዩ። ንምንታይ መፂኦም? ንመስዋእቲ እዮም መፂኦም፣ ንኻልእ ኣይኮኑን። ፋሲካ ስለ ዝኾነ ኩሉ ሰብ ከዓ ክስውእ ስለ ዘለዎ ዕዳጋ ድማ ክቐርበሎም እዮም። ግን እቲ ዕዳጋ ኣብኡ ክኸውን ግን ፍቓድ ኣምላኽ ኣይነበረን። ጎይታ ኣይተሓጎሰን። እግዚኣብሔር ይመስገን። ስለዚ ልብና ቤት መቕደስ ኣምላኽ ካብ ኮነ፣ ንሕና ናይ ኣምላኽ ካብ ኮንና፣ ኣምላኽ ወናኒና ካብ ኮነ፣ ንሕና ጥሪት ኣምላኽ ካብ ኮንና፣ ኣብ መንግስቱ ድማ መተዓይቱ ካብ ኮንና፣ እግዚኣብሔር ይመስገን። ኣምላኽ ቤቱ ክረስሕ ኣይደልን እዩ፣ ኣይደልን እዩ። እግዚኣብሔር ይመስገን። ኣምላኽ ዝሕጎሰሉ ነገር እንተሎ ንውሉዱ ማለት እዩ። እግዚኣብሔር ይመስገን። ብርሃን ኣብሪሁ መኾስተሩ ሒዙ ንቤቱ ከፅሪ ከሎ ውሉዱ ክርኢ እግዚኣብሔር ይሕጎስ። እግዚኣብሔር ይመስገን። ስለዚ ጎይታ ምፅእ እንተበለ እንተረኣያ ቤቱ ቤት ዕዳጋ ኮይና። ስለዚ ንቤት ኣቦይ ቤት ዕዳጋ ኣይትግበርዎ። ንቤት ኣቦይ፣ ኣነ ኸዓ ንቤት ኣቦይ ይብል ኣለኹ። እዚ ቤት ኣቦይ እዩ። ንቤት ኣቦይ ቤት ዕዳጋ ኣይትግበርዎ። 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 ቤት ኣምላኽ ቤት ዕዳጋ ክኸውን ፍጹም፣ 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 ፍጹም ናይ መጨረሽታ ውድቀት እዩ። ስለዚ መኾስተርና ነልዕል። ኣባይትኹም ኣጽርዩ፣ ልብኹም ኣጽርዩ። ቤት ኣምላኽ ይጽረ፣ ህይወትና ይጽረ፣ ናብራና ይጽረ። ያ ምርጫ የብልካን ሓወይ። እንተዘይኮነ ምርጫ ኣለካ ዓለም። ያ ካብቲ ቤት ኣምላኽ ኣርሒቕዎም። ቤት ኣቦይ ቤት ዕዳጋ ኣይትግበርዎ ኢሉ እግዚኣብሔር ይመስገን። ዕዳጋ ኣብ ደገ እዩ። ዕዳጋ ቤት ኣምላኽ ኣይኮነን። ስለዚ ሓወይ መኾስተርካ ኣልዕል። ብሓባር መኾስተርና ነልዕል። ንቤት ኣቦና ቤት ዕዳጋ ክገብር ዝመጽእ መንፈስ ስልጣን ኣይንሃቦ፣ ዕድል ኣይንሃቦ። ናብ ቤትካ እውን ክመጽእ እዩ። ኣብ ቤት ኣምላኽ እንድሕር መጽዩ ንስኻ እውን ርሑቕ ኣይኮንካን። ንቤት ኣምላኽና ቤት ዕዳጋ ኣይንግበሮ፣ ንኣባይትና ቤት ዕዳጋ ኣይንግበሮ፣ ንህይወትና ቤት ዕዳጋ ኣይንግበሮ፣ ንኣባይትና ቤት ዕዳጋ ኣይንግበሮ። ንቤት ኣቦይ ቤት ዕዳጋ ኣይትግበርዎ። ንመጀመርያ ግዜ ኣብዚ ጎይታ ሰደቓ ሸረፍቲ ዝድንክል ዘሎ። ንደንክሎ፣ ክድንከል ዘለዎ ካብ ኣባይትና ንደንክሎ። ከይደንከለካ ደንክሎ። ጸልማት ከይወሓጠካ ብብርሃን ሰዓሮ። መንነትና ንፍልጥ። ወይ ናይ ጸልማት ወይ ናይ ብርሃን። ሰብ ኣብ ጸልማትን ኣብ ብርሃንን ክኸውን ኣይክእልን እዩ። ኮምፕሮማይዝ የለን። ኒውትራል ዝበሃል ኣብ ክርስትና የለን። ወይ ምስ ብርሃን ኢኻ ትውግን ወይ ከዓ ምስ ዓለም ኢኻ ትውግን። ናይ መን ከም ዝኾንካ ፍለጥ። ቤት ኣቦይ ቤት ዕዳጋ ኣይትግበርዎ። ያ ቤት ኣቦና ቤት ዕዳጋ ኣይኹን። እንተዘይኮይኑ ሓለንጊ ኣሎ። ያ ደንኪልዎ እንዲ ዝብለና ኣይኮነን ድዩ? ምድንካል እውን ኣሎ ማለት እኮ እዩ። ቤት ዕዳጋ፣ ቤት ዕዳጋ፣ ቤት ዕዳጋ ተበዚሑ ምድንካል ከም ዘሎ ቃል ኣምላኽ ነግረና ኣሎ። እቲ ስርዓቱ እቲ ገባቡ ደኣሉ ዝልወጥ እምበር ኣሎ፣ ኣሎ፣ ኣሎ። ቤት ኣቦይ ቤት ዕዳጋ ኣይትግበርዎ። ቤት ኣቦና ቤት ዕዳጋ ኣይንግበሮ። ስምዑ እንዶ ክነግረኩም፣ ብጣዕሚ ተፍርሃኒ ነገር ኣላ። ኣብዚኣ ክሰብኽ ከለኹ ድፈርሃ ነገር፣ ድፈርሃ ናብዚኣ ክመጽእ ከለኹ ብንደይ ፍርሓት እየ ዝመጽእ። ብንደይ ፍርሓት እያ እዚኣ፣ ክብርቲ እያ እዚኣ፣ እዚኣ ንባዕላ ማለት እዩ። ኣብዚኣ ኾንካ ምስባኽ፣ ኣብዚኣ ኾንካ ቃል ኣምላኽ ምንጋር ንባዕላ ተሓታትነት ኣለዋ፣ ርዝነት ኣለዋ፣ ርዝነት ኣለዋ። እግዚኣብሔር ይመስገን። ብሓቂ እቲ ነገልግሎ ንኣምላኽ ድዩ? እወ ንኣምላኽ። ብጸጋ ዲና ነገልግል? እወ ብጸጋ። ግን እግዚኣብሔር ይመስገን፣ እዛ ቦታ እዚኣ ግን፣ እዛ ቦታ እዚኣ ግን ቀላል ቦታ ጌርና ኣይንውሰዳ። ክብሪ ንኣምላኽ ይኹን። ቤት ኣቦና ቤት ዕዳጋ ክኸውን ኣይንፍቀድ። ክብሪ ንኣምላኽ ይኹን። የሱስ ጎይታ እዩ። እታ ሳልሰይቲ፣ እታ ቀዳመይቲ መብራህቲ ኣብሪሃ፣ ካልኣይታ መኾስተር ኣኾስቲራ፣ ሳልሰይቲ ድማ ክሳዕ እትረኽባ ድማ ኣጸቢቓ ደልያታ። ክብሪ ንኣምላኽ ይኹን። ክሳዕ እትረኽባ፣ ድሪማ ክሳዕ እትረኽባ፣ ኣምላኽ ዝሃባ ክቡር ነገር ክሳዕ ትረኽባ። ኣቱም ንእግዚኣብሔር ተዘክርዎ ኣይተዕርፍዎን እዩ ዝብል ቃል ኣምላኽ። ከነዕርፎ ዘይግባኣና ነገር ኣሎ። ሓንሳብ ጸሊና ድማ ኣሚና ተቐቢልና ደው ስቕ ኢልና ንኸደሉ ኸኣ ኣሎ። እግዚኣብሔር ይመስገን። ስለዚ እዛ ሰበይቲ እዚኣ እንድሕር ርኢና ግን እግዚኣብሔር ይባረኽ፣ ክሳዕ እትረኽባ ኣጸቢቓ ደልየታ እዩ ዝብለና። እግዚኣብሔር ይባረኽ። ኣምላኽ ዝርከብ ኣምላኽ እዩ። እግዚኣብሔር ይመስገን። ነቶም ዝደልይዎ እግዚኣብሔር ዝርከብ ኣምላኽ እዩ። ብሓቂ ነቲ ኣምላኽ ዝሃበና ጸጋ እግዚኣብሔር ክመልሶ ንዑ ምንም ኣይኮነን። እቲ ሽግር ኣባና እዩ ዘሎ። ኣብቲ ምድላይ እዩ ዘሎ፣ ኣብቲ ምግዛእ እዩ ዘሎ፣ ኣብቲ ሳብሚሽን እዩ ዘሎ፣ ኣብቲ ንኣምላኽ ምግዛእ እዩ ዘሎ። እግዚኣብሔር ይመስገን። ስለዚ እዛ ሰበይቲ እዚኣ ግን ክሳዕ እትረኽባ ብርሃና ኣብሪሃ፣ መኾስተራ ኮስቲራ፣ እግዚኣብሔር ይመስገን፣ ገዛኣ ኣጽርያ፣ ክሳዕ እትረኽባ ኸኣ ኣጸቢቓ ደልያታ፣ መወዳእታ ድማ ረኺባታ ማለት እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። መሃልየ መሃልየ ሓንቲ ቃል ኣላ፣ ንዓ ከንብብ። ብጣዕሚ ዝፈትዋ ቃል እያ። መሃልየ መሃልየ ምዕራፍ 3 ከምዚ ይብለና፣ ካብ ቁጽሪ 1 ከንብቦ እየ። ብለይቲ ኣብ ዓራተይ ነቲ ነፍሰይ እትፈትዎ ደሌኽዎ፣ ደሌኽዎ ግናኸ ኣይረኸብክዎን። ክትንስእ እየ እሞ ኣብ ከተማ ኣብ ዕዳጋን ኣብ ኣደባባይን ክዘውር፣ ነቲ ነፍሰይ እትፈትዎ ከኣ ክደልዮ እየ። ደሌኽዎ ግና ኣይረኸብክዎን። ኣብ ከተማ ዝዘሩ ዘብዐኛታት ርኸቡኒ፣ ነቲ ነፍሰይ እትፈትዎ ርኢኹም ኢለ ኸኣ ሓተትክዎም። ቁሩብ ምስ ሓለፍኩ ነቲ ነፍሰይ እትፈትዎ ረኸብክዎ፣ ሓዝክዎ። ናብ ቤት ኣደይ ናብ ሕልፍኚ ወላዲተይን ክሳዕ ዘእትዎ ድማ ኣይሓደግክዎን። ርእይዎ፣ እግዚኣብሔር ይመስገን። ጎይታ እያ ትደሊ ደላ፣ ንፍትዋ እያ ትደሊ ደላ። እግዚኣብሔር ይመስገን። ኣምላኽ እግዚኣብሔር ይመስገን ድሪምና ምሳና ክንጥቀመሉ ንኣምላኽ ከነገልግለሉ እዩ ዝደሊ። ኣቱም ኣሕዋተይ፣ ድሪም ምጥፋእ እግዚኣብሔር ኣይሕጎስን እዩ። ኣምላኽ ዝሕጎስ ድሪምና ክንጥቀመሉ ከለና እዩ። እግዚኣብሔር ይመስገን። ስለዚ እዛ ፈታዊት ድማ እግዚኣብሔር ይባረኽ፣ ብለይቲ ብዓራታ ኮላ ሓሲባ ብዛዕባ ፍቁራ እግዚኣብሔር ይመስገን። ክብሪ ንኣምላኽ ይኹን። ናብቲ ክትረኽበሉ ዘለዋ ድማ ከይዳ ደልያ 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 ደልያ። እግዚኣብሔር ይባረኽ። መወዳእታ ድማ ረኺባቶ፣ ሓዝክዎ ድማ ትብል። ክብሪ ንኣምላኽ ይኹን። ስለዚ ድሪምና ክሳዕ እንጥቀመሉ እግዚኣብሔር ይመስገን፣ እቲ ዘኽፍለና ዋጋ እናኸፈልና እግዚኣብሔር ይባረኽ። ብርሃንና ክደምቕ ክብሪ ንኣምላኽ ይኹን። እቲ ንዓለም ብርሃን ይኹን ዝብል ቃል ድማ ኣብ ህይወትና ኣብ ማእኸልና ክፍጸም ክብሪ ንኣምላኽ፣ ኣብ ደቅና ክሓልፍ፣ ኣብ ወለዶና ክሓልፍ፣ ኣብ ጀነሬሽንና ክሓልፍ፣ ንበረኸት ድማ ክንከውን እግዚኣብሔር ይመስገን። እዚ እቲ ጻውዒት እግዚኣብሔር፣ እግዚኣብሔር ይባረኽ። ስለዚ እዛ ሰበይቲ እዚኣ ክብሪ ንኣምላኽ ይኹን፣ ድሪማ ክሳዕ እትረኽባ ኣጸቢቓ ደልያ፣ ትዕግስቲ ጌራ፣ እግዚኣብሔር ይመስገን፣ ክቡር ዝኾነ ዋጋ ከፊላ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እዛ ትጠፍአት ድሪም እግዚኣብሔር ይመስገን ኣብ መወዳእታ ክትርከብ ኮላ ንርኢ። እግዚኣብሔር ይባረኽ። ክትርከብ ኮላ፣ ናታ ክትገብራ ኮላ፣ ብኡ ድማ ንጎረባብታ ንሓጎስ ንመሓዙታ ንሓጎስ፣ ንሰላም፣ ንፍቕሪ። እግዚኣብሔር ይመስገን። ኩሉ ምስኣ ክሕጎስ ከሎ ኸዓ ኣብ መወዳእታ ንርኢ ማለት እዩ። እግዚኣብሔር ይባረኽ። ስለዚ ዘጥፋእናዮ፣ ሸለል ዝበልናዮ፣ ዘይተኣዘዝናዮ ነገር እንተሎ እግዚኣብሔር ይባረኽ። በዚ መዓልቲ እንታይ ንግበሮ? ብርሃንና ነብርሃዮ፣ መኾስተርና ነልዕል፣ ቃል ኣምላኽና ነልዕል፣ ጸሎትና ነልዕል። እግዚኣብሔር ይመስገን። ክብሪ ንኣምላኽ ይኹን። እቲ ዝግባኣና ዋጋ ድማ፣ ዝግባኣና ግዜ ድማ ንኣምላኽ ንሃቦ። ግዜ ንምድላይ ክትረክብ እንድሕር ኮንካ ሓደ ግዜ፣ ግዜ የድልየካ። ዝኾነ ነገር ክትረክብ ግዜ የድልየካ እዩ። ስለዚ ንኹሉ ግዜ ከም ዘለና ንቓል ኣምላኽ ግዜ ይሃልወና። ንኹሉ ግዜ ከም ዘለና ንጸሎት ግዜ ይሃልወና። ንኹሉ ግዜ ከም ዘለና ንሕብረት ኣሕዋት ግዜ ይሃልወና። ንኹሉ ግዜ ከም ዘለና ንመንፈስ ቅዱስ ክንሰምዖ ክንእዘዞ ግዜ ይሃልወና። ግዜ የሕሊፋ። እግዚኣብሔር ይባረኽ። እዛ ሰበይቲ ክብሪ ንኣምላኽ ይኹን። ኣብ መወዳእታ ድሪማ ረኺባታ። ሓጎስ ኮይኑ። ያ ሰብ ክምለስ ከሎ ናብ ቤት እግዚኣብሔር ካብ ዘሐጉስ ነገር እንታይ ኣሎ? ጠፊኡ ዝነበረ ሰብ ክምለስ ከሎ ካብዚ ነገር ባህ ዘብል እንታይ ኣሎ? እግዚኣብሔር ይመስገን። ስለዚ ጎረባብታ፣ መሓዙታ ዓዲማ ኩሉ ድማ እግዚኣብሔር ይመስገን ብኡ ንኣምላኽ ከተመስግን ሓጎስ ክኸውን ከኣ ኣብ ቤታ ንርኢ ማለት እዩ። ስለዚ ኣብ ቤት ኣምላኽ ሓጎስ ክኸውን እግዚኣብሔር ይመስገን። ጥፉኣትና ክምለሱ እግዚኣብሔር ይባረኽ። ዓለም ድሓዘቶም እግዚኣብሔር ይመስገን ብርሃን ኣምላኽ መጺኡ ናብቲ ሓቂ፣ ናብቲ ሓቀኛ ዝኾነ ብርሃን ክርስቶስ ክምለሱ ብኡ ድማ ሓቢርና ንኣምላኽ ከነመስግን ሓቢርና። ጥፍኣት ናይ ሓደ ሰብ ናይ ኩልና ጥፍኣት እዩ፣ ናይ ኩልና ብኽያት እዩ። ምምላስ ናይ ሓደ ሰብ ከኣ ናይ ኩልና ሓጎስ እዩ። ኣባና ጥራይ ደይኮነ ድማ ኣብ ሰማይ ከኣ ሓጎስ ኣሎ። እግዚኣብሔር ይባረኽ፣ ክብሪ ንኣምላኽ ይኹን። ስለዚ ዝጠፍአ ድሪም ክትርከብ ኮላ ሓጎስ ይኸውን። ዝጠፍአ ጸጋ ክምለስ ከሎ ኣብ መንጎና ሓጎስ ይኸውን። ቅብኣት ኣምላኽ ኣብ መንጎና ክዓዪ ከሎ ሓጎስ ይኸውን። ዝተዋህበ ውህበታት ኣብ መንጎና ኣክቲቬት ክገብር ከሎ ኣብ መንጎና ሓጎስ ይኸውን። ምድሓን ክኸውን ከሎ ኣብ መንጎና ሓጎስ ይኸውን። ጥፉእ ዝነበረ ክምለስ ከሎ ኣብ መንጎና ሓጎስ ይኸውን። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ኣብ መወዳእታ ኣንቢበ ክወድእ እየ። እግዚኣብሔር ይመስገን። ኣብታ 10 ሽዑ እንታይ ኢልዎም? ከምኡ ድማ ብሓደ ዝንሳሕ ሓጥእ ኣብ ቅድሚ መላእኽቲ ኣምላኽ ሓጎስ ይኸውን እዩ እብለኩም ኣለኹ። ኣብዚ ቤት ክትህልዉ ትኽእሉ ኢኹም። ምናልባት ምድሓንኩም ዘይረጋገጽኩም፣ ማለት ሞይትኩም ናበይ ከም ትኸዱ ዘይትፈልጡ፣ እዚ ብርሃን ኣምላኽ ኣብ ህይወትኩም ዘይበርሀ፣ ብተፈላለየ መንገዲ ንጎይታናን መድሓኒናን የሱስ ክርስቶስ ዘይተቐበልኩሞ፣ ዘይተቐበልኩሞ ክብል ከለኹ እግዚኣብሔር ይመስገን ከም ፍቓዱ ከምቲ ንሱ ዝደልዮ ዘይተመላለስኩም፣ ኣብ ፐርሰናል ህይወትኩም ከኣ ዘይሸንኩሞ እንተለኹም፣ እግዚኣብሔር ይመስገን እዚ ቃል እብል ኣሎ። ንስኻ ምምላስካ፣ ንስኻ ብሓጢኣትካ ተኣሚንካ ናብ ጎይታ ምምጻእኻሲ ኣብ ሰማይ ዓቢ ሓጎስ ይኸውን፣ ኣብ መንጎና ድማ ዓቢ ሓጎስ ይኸውን። እግዚኣብሔር ይመስገን። ስለዚ ኣምላኽ ዕድል ይህብ ኣሎ። ዘይተመልሰ ክምለስ ዕድል ይህብ ኣሎ። ዘይደሓነ ክድሕን እግዚኣብሔር ዕድል ይህብ ኣሎ። እግዚኣብሔር ይባረኽ። ስለዚ ክቡራት ኣሕዋተይ፣ ብዙሕ ብተፈላለየ መንገዲ ነዚ ቪድዮ ክበጽሓኩም ድኽእል፣ ናብ ምድሓን እግዚኣብሔር ክትመጹ፣ ኣብ ሰማይ ድማ ሓጎስ ክኸውን፣ እግዚኣብሔር ብኣኹም ብምድሓንኩም ክሕጎስ፣ ብምጥፋእኻ ኣይሕጎስን እዩ እግዚኣብሔር፣ እኳ ደኣ ብምድሓንካ እዩ ዝሕጎስ። ስለዚ ናብዚ መድሓኒ ዝኾነ ክርስቶስ የሱስ ክትመጹ፣ ህይወትኩም ድማ ኣብ ላንጋ ላንጋ ደላ፣ ሓንሳብ ኣብ ዓለም፣ ሓንሳብ ኣብ ጎይታ፣ ሓንሳብ ኣብ ቤት ኣምላኽ፣ ሓንሳብ ኣብ ዓለም ዘለኹም፣ እግዚኣብሔር ዕድል ይህበኩም ኣሎ። ጎይታ ተቐቢልኩም ኢኹም፣ ጎይታ ተቐበሉ ኣይብልን እየ። ግን ናብቲ ምድሓን ነብስኹም ዝኾነ ክርስቶስ የሱስ ተወከሉ፣ ተጸግዑ። ካብ ጸልማት ብርሃን ይሓይሽ። ናብ ጎይታ ተመለሱ፣ ኣብ ቤት ኣምላኽ ጽንዑ። ክብሪ ንኣምላኽ ይኹን። ንዓና ዘሐጉሰና እንተሎ ንስኻትኩም ኣብ ማእኸልና ምህላውኩም እዩ። ብሓባር መንግስቲ ኣምላኽ ምዕያይና እዩ። ዕላማ ቤተ ክርስቲያን ንሱ እዩ። እግዚኣብሔር ይባረኽ። ስለዚ ላንጋ ላንጋ ደለኹም፣ ላንጋ ላንጋ ይሞተ፣ ተባዕ ኣይሞተ፣ እንታይ ዝበሃል? ፈራሕ ኣይሞተ፣ ተባዕ ኣይሞተ፣ እንታይ ሞተ? ላንጋ ላንጋ። ላንጋ ላንጋ ናብ ሞት እያ ትወስድ። ንጎይታ ምቕባል ግን እግዚኣብሔር ይመስገን ኣብ ሰማይ ዓቢ ሓጎስ ይኸውን፣ ኣብ ምድሪ ድማ ንሕጎስ። ክብሪ ንኣምላኽ ይኹን። ዘይተቐበለ ሰብ እንተሎ ማእኸልና ንጎይታ ይቀበል። ክብሪ ንኣምላኽ ይኹን። የሱስ ጎይታ እዩ። ሃሌሉያ። ስለዚ ዝጠፍአ ክርከብ ከሎ ክሳዕ ክንደይ ኣብ መንጎና ሓጎስ ይኸውን። እቲ ቀዳማይ ጸጋታትና ክምለስ ከሎ ክሳዕ ክንደይ ዓቢ ሓጎስ ይኸውን። ዝጠፍአት ነፍሲ ክትምለስ ከላ ድማ ዝያዳ ዝያዳ ዝበለጸ ኣብ ምድርን ኣብ ሰማይን ሓጎስ ከም ዝኸውን እዚ ናይ እግዚኣብሔር ቃል ዝነግረና ዘሎ። ክብሪ ንኣምላኽ ይኹን። እስከ ንኣምላኽ ነመስግኖ። ንኣምላኽ እንዳመስገና ኣብ መንፈስ ጸሎት ንኹን። እግዚኣብሔር ይመስገን። ሃሌሉያ። ሃሌሉያ። ብርሃን ዓለም ምዃንና እናሓሰብና ኣሕዋተይ፣ ካልእ ውሉድ የብሉን እግዚኣብሔር ኣብዚ ገጽ ምድሪ። ንሕና ኢና። እግዚኣብሔር ይመስገን። ሃሌሉያ። ውሉዱ። ክብሪ ንኣምላኽ ይኹን። ካብቲ ዝሃበና ብርሃን ብኡ ድማ ንዓለም ብርሃን ክንከውን፣ ብርሃንና ድማ ክደምቕ እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ዌልካም። እስከ ንጎይታ ክብሪ ንሃቦ። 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 ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እግዚኣብሔር ይባረኽ። ሃሌሉያ። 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 እግዚኣብሔር ይመስገን። ሃሌሉያ። የሱስ ክርስቶስ ጎይታ እዩ። ካብ ምእካብና ንላዕሊ እግዚኣብሔር ይመስገን። ካብ ምእካብና ንላዕሊ ኣብ ምእካብና ሓደ ምድሓን ክኸውን ከሎ ኣብ ሰማይን ኣብ ምድርን ሓጎስ ይኸውን። እግዚኣብሔር ይባረኽ። ሃሌሉያ። ስለዛ ነፍሲ እዚኣ ኣምላኽ ኣብ ሰማይ ምስ መላእኽቱ ዓቢ ሓጎስ ኣሎ ሕጂ። ክብሪ ንጎይታ ይኹን። ሃሌሉያ። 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 እግዚኣብሔር ይመስገን። ሃሌሉያ። እስከ ክንጽልየሉ ኢና። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እስከ ተንሲእና ካብ ዘለናዮ ንኣምላኽ እንዳመስገንና። ሃሌሉያ። ዌልካም። ሃሌሉያ። ክብሪ ንኣምላኽ ይኹን። ፓስተረይ ጎይታ ከቐብሎ እዩ። ብኡ ኸዓ ክንጽሊ ኢና። ክብሪ ንኣምላኽ ይኹን። እስኪ ኣብ ምስጋና ኮይንና እግዚኣብሔር ስለ ዝገበሮ ነገር ንእግዚኣብሔር ክብሪ እናሃብና፣ እዛ ሰዓት እዚኣ ከዓ ሓውና እቲ ዝገብሮ ዘበለ ኩሉ ብምርዳእ ብምስትውዓል ክገብሮ መንፈስ ቅዱስ ክድግፎ ንጸልየሉ። እዛ ሎሚ ዝውስና ውሳኔ ዕድሚኡ ሙሉእ ኣጽኒዑ ክሕዛ እግዚኣብሔር ክድግፎ፣ ንሕና ምስክር ኮይንና ኣብ ዘለና እግዚኣብሔር ከኣ ርኢ ኣሎ እሞ፣ እስኪ ነዛ ነፍሲ እዚኣ እግዚኣብሔር ዘመና ኩሉ ኣብ ቤትካ ትተኸል፣ ንታሕቲ ሱር ትስደድ፣ ንላዕሊ ኸኣ ፍረ ትፍረ እናበልና፣ እግዚኣብሔር በዚ መንእሰይ እዚ እንታይ ከም ዝገልጽ ንሕና ኣይንፈልጥን ኢና። ኣብ ቤቱ መጺኡ ኣሎ፣ እግዚኣብሔር መግለጺ ክብሩ ክገብሮ ክእል እዩ። ሃሌሉያ። ሃሌሉያ። ቃል ኣምላኽ ከም ዝብል ሰብ ብልቡ ኣሚኑ ይጸድቕ፣ ብኣፉ መስኪሩ ወይ ተኣሚኑ ኸዓ ይድሕን ይብለና። ቃሉ ሓቂ እዩ። ንንገብሮ ኩሉ መሰረቱ ቃሉ እንተጌርና፣ እግዚኣብሔር ንቃሉ ዘትግህ፣ ንቃሉ ዝተግህ ከም ዝፍጸም ከዓ ዝገብር እሙን እዩ። ንሕና ኣብ መሰረት ቃሉ ጊደና እንተጌርና፣ ንሱ ከዓ ጊድኡ ክገብር እሙን እዩ። ሃሌሉያ፣ ሃሌሉያ። እግዚኣብሔር ኣምላኸይ፣ እግዚኣብሔር ኣምላኸይ፣ የመስግነካ ኣለኹ። የመስግነካ ኣለኹ። እዛ መዓልቲ እዚኣ እዛ መዓልቲ እዚኣ ኣብ ቤትካ ክርከብ፣ ኣብ ቤትካ ክርከብ፣ ቃልካ ክሰምዕ፣ ቃልካ ክሰምዕ፣ ዕድል ስለ ዝሃብካኒ፣ ዕድል ስለ ዝሃብካኒ፣ የመስግነካ ኣለኹ። የመስግነካ ኣለኹ። እግዚኣብሔር ኣቦይ፣ እግዚኣብሔር ኣቦይ፣ ኣነ ሓጢኣተኛ እየ። ኣነ ሓጢኣተኛ እየ። ብፍለጥ ይኹን ብዘይፍለጥ፣ ብፍለጥ ይኹን ብዘይፍለጥ፣ በዲለካ እየ። በዲለካ እየ። ሓጢኣተይ ይእመን ኣለኹ። ሓጢኣተይ ይእመን ኣለኹ። ግናኸ ንስኻ መገዲ ምድሓን ስለ ዝኸፈትካለይ፣ ግናኸ ንስኻ መንገዲ ምድሓን ስለ ዝፈጠርካለይ፣ የመስግነካ ኣለኹ። የመስግነካ ኣለኹ። በደለይ ኩሉ፣ በደለይ ኩሉ፣ ብስም ወድኻ ኢየሱስ፣ ብስም ወድኻ ኢየሱስ፣ ይቕረ በለለይ። ይቕረ በለለይ። ሓጢኣተይ ኩሉ ደምስሶ። ሓጢኣተይ ኩሉ ደምስሶ። በዛ ሰዓት እዚኣ፣ በዛ ሰዓት እዚኣ፣ ኢየሱስ ክርስቶስ እቲ ወድኻ፣ ኢየሱስ ክርስቶስ እቲ ወድኻ፣ ምእንታይ ኣብ መስቀል ከም ዝሞተ፣ ምእንታይ ኣብ መስቀል ከም ዝሞተ፣ ኣብ ሳልሳይ መዓልቲ እውን ከም ዝተንስአ፣ ኣብ ሳልሳይ መዓልቲ እውን ከም ዝተንስአ፣ ኣብ የማንካ ኮይኑ፣ ኣብ የማንካ ኮይኑ፣ ስለይ የማልድ ከም ዘሎ፣ ስለይ የማልድ ከም ዘሎ፣ ይእመን ኣለኹ። ኣለኹ። በዚ መሰረት ድማ፣ በዚ መሰረት ድማ፣ ኢየሱስ ክርስቶስ፣ ኢየሱስ ክርስቶስ፣ ከም ጎይታይን፣ ከም ጎይታይን፣ ከም መድሓንየይን፣ ከም መድሓንየይን፣ ይቕበሎ ኣለኹ። ይቕበሎ ኣለኹ። ውሳኔይ፣ ውሳኔይ፣ ከም ቃልካ፣ ከም ቃልካ፣ ኣጽንዓለይ። ኣጽንዓለይ። ጸሎት መሃረኒ። ጸሎት መሃረኒ። ቃልካ ግለጸለይ። ቃልካ ግለጸለይ። ብስም ኣቦን ወድን መንፈስ ቅዱስን ሓደ ኣምላኽ። ብስም ኣቦን ወልድን መንፈስ ቅዱስን ሓደ ኣምላኽ። ኣሜን። ኣሜን። ብሩኽን ሕያዋይን ዝኾንካ እግዚኣብሔር ኣምላኽ ነመስግነካ ኣለና። ሞት ሓደ ረሲእ ዘይትፈቱ፣ ሞት መዋቲ ኸዓ ዘይትፈቅድ፣ እቲ ዝረሓቐ ክቐርብ፣ እቲ ሓጢእ ከኣ ብህይወት ክነብር፣ እቲ ጻድቕ ዝኾነ ወድኻ ሓጢኣት ሓጢኣተኛታት ጸይሩ ኣብ መስቀል ክመውት ዝፈቐድካ፣ መገዲ ዕርቂ ዘዳለኻ፣ ጸላእትኻ ከለና ዘፍቀርካና እግዚኣብሔር ብሩኽ ኣቦ ነመስግነካ ኣለና። እዚ ሓውና ዝረኸቦ ምድሓን፣ እዚ ሓውና ዝረኸቦ ዕርቂ ምሳኻ፣ ንሕና እውን በብመዓልትና ዝረኸብናዮን ነስተማቕሮን ዘለና እሞ ክብሪ ንህበካ ኣለና። እሙንነትካ ኣብ ህይወትና ስለ ዝረኣና፣ ነዚ ሓዊ እዚ ከኣ ብሽም የሱስ ንኣኻ ነማዕቁቦ ኣለና። እንሆ እግዚኣብሔር ኣምላኽ፣ ንስኻ ጸዊዕካዮ፣ እሱ ኸኣ ምላሽ ሂቡ ኣሎ። እስኻ ደሊኻዮ፣ እነሀለኹኻ ኢሉ ኸኣ ኢዱ ሂቡ ኣሎ። እግዚኣብሔር ኣምላኽ በደሉ ተኣሚኑ፣ ንስኻ ኸኣ ብዓይኒ ምሕረት ጠሚትካዮ ኣለኻ እሞ ነመስግነካ ኣለና። በደሉ ይቕረ ስለ ዝበልካ ጎይታ ነመስግነካ ኣለና። ታሪኹ ስለ ዝቐየርካ እግዚኣብሔር ነመስግነካ ኣለና። ሽሙ መዝገብ ህይወት ስለ ዝጸሓፍካ ነመስግነካ ኣለና። እንሆ ብህይወቱ መቐይሮ ስለ ትገብር ነመስግነካ ኣለና። ኣብኡ ሰናይ ግብሪ ስለ ዝጀመርካ ነመስግነካ ኣለና። እግዚኣብሔር ናባኻ መጺኡ ኣሎ። ነቶም ናባኻ ዝመጹ ንግዳም ንወጻኢ ትድርብን ኢኻ እሞ ክብሪ ንህበካ ኣለና። እምበኣር እግዚኣብሔር እንሆ ቤትካ ተሰማሚዕና ንኣኻ ነማዕቁቦ ኣለና። ኣብ ቤትካ ክትከል ኩሉ ሳዕ ከኣ ኣብ ቅድሜኻ ዘይትስእኖ ሓው ክኸውን፣ በቲ ዝገበርካሉ ምድሓን ተሓጒሱ ንብዙሓት ከኣ ንምድሓን ምኽንያት ክኸውን፣ ከምቲ ክንገረና ዝጸንሐ ጨው ምድሪ ምዃኑ ተኣሚኑ፣ ብርሃን ዓለም ምዃኑ ተኣሚኑ፣ ንብዙሓት ዝተርፍ ጸጋ ኣብኡ ክግለጽ ንጽሊ ኣለና። ብኣኻ ከይሓፍር እኳ ደኣ ንስኻ ኣምላኽ ኣማልኽቲ ርእስኻ ከም ዝገለጽካሉ፣ ውሉድካ ምዃኑ ብትብዓት ክእመን እግዚኣብሔር እስኻ ጸጋ ኣብ ልዕሊ ጸጋ ኣዕዝዘሉ። ብሓዊ መንፈስካ ቀጸሮ፣ ምልክት ደሓን ግበረሉ። እንሆ ንጸላኢ ብዝተፈላለየ መገዲ ንድሕሪት ክጎትት ዝመጽእ ጸላኢ ብጎይታ ብኢየሱስ ስም ንቃወሞ ኣለና። ብዝተፈላለየ መገዲ ጸቕጢ ክገብር ዝለዓል ክፉእ ብጎይታ ብኢየሱስ ስም ንቃወሞ ኣለና። እግዚኣብሔር ኣብቲ ከውሒ ዝሰረት፣ እንሆ እግዚኣብሔር ኣብ ገምገም ወሓዚ ከም ተተኽለት፣ ፍሪኣ ኸኣ ቆጽላ ልምሉም፣ ፍሪኣ ኸኣ በብወርሒ ከም ትህብ ተኽሊ ይኹነልካ። እግዚኣብሔር ንሕና ኸኣ ከም ማሕበር ንስኻ ሂብካና ኣለኻ እሞ፣ ክብሪ እዛ ነፍሲ እዚኣ ተረዲእና፣ ዋጋኣ ተረዲእና፣ እግዚኣብሔር ዝግብኣና ክንገብር ደግፈና። ስለ ዝሰማዕካና ተመስገን። ክብሪ ኩሉ ንዓኻ ይኹን ብኢየሱስ ስም። እሺ፣ ሚካኤለ ይበሃል ሓውና፣ ፍለጥዎ ኢኹም። ጎይታ የሱስ ይኽበር። ሃሌሉያ። እስከ ንኣምላኽ ወዲአ ኣለኹ፣ ንኣምላኽ እግዚኣብሔር ይመስገን እናተኣመንና፣ እግዚኣብሔር ይመስገን። ሃሌሉያ። ብርሃን ዓለም ምዃንና እግዚኣብሔር ይመስገን። እዚ ቃል ሓቂ እዩ። እግዚኣብሔር ይመስገን። ኣምላኽ እዩ ብርሃን ዓለም ኢኹም ኢልና። ንሕና ኣይኮናን፣ ባዕልና ኣይኮናን እንብሎ ዘለና። እግዚኣብሔር ይመስገን። ስለዚ ብርሃን ኢኹም እንተኢልና፣ ብርሃንና ከም ተቐበልና ኣሚንና፣ ከም ብርሃን ድማ ክንመላለስ ፍቓድ እግዚኣብሔር። እግዚኣብሔር ይባረኽ። ብርሃንኪ መጺእልኪ ተንሲእኺ ብርሂ ከም ዝበለ ቃሉ፣ ተንሲእኻ ብራህ ሓወይ፣ ተንሲእኺ ብርሂ ሓፍተይ፣ ቤት ኣምላኽ ድማ ተንሲኣ ትብራህ። ክብሪ ንኣምላኽ ይኹን። ሃሌሉያ። የሱስ ክርስቶስ ጎይታ እዩ። እግዚኣብሔር ኣቦ ነመስግነካ ኣለና። እግዚኣብሔር ኣቦ ልዕል ነብለካ ኣለና። ብርሃን እግዚኣብሔር ኣምላኸይ ዓለም ኢኹም ስለ ዝበልካና፣ ጨው ምድሪ ኢኹም ስለ ዝበልካና እግዚኣብሔር፣ ከምኡ ኮይና ድማ ኣብ ህይወትና እግዚኣብሔር ኣምላኸይ ክንነብር ቃልካ ሂብካና ኣለኻ እሞ ክብሪ ንበካ ኣለና። ኣምላኸይ በዚ እዋን በዚ ግዜ እግዚኣብሔር ኣምላኸይ ብጎይታ ብኢየሱስ ክርስቶስ ያው ስም እግዚኣብሔር ብርሃንና ኣዝዩ ይድመቕ። ናይ ኣሕዋተይ ብርሃን ኣዝዩ ይድመቕ። ናይ ቤትካ ብርሃን ኣዝዩ ይድመቕ። ናይ ህይወትና ብርሃን ኣዝዩ ይድመቕ። ኣብ ማእኸልና ክትገብሮ ዝደለኻ ንኸይትገብሮ ዝኽልክለካ ማንም የለን ንብል ኣለና። ማንም የለን ንብል ኣለና። ማንም የለን ንብል ኣለና። ብጎይታ ብኢየሱስ ክርስቶስ ያው ስም እዚ ቤት እዚ ብብርሃንካ ይምላእ ንብል ኣለና። ከባቢና ብምልኣትካ ብብርሃንካ ይምላእ ንብል ኣለና። ኣባይትና ብብርሃንካ ይምላእ ንብል ኣለና። እዛ ከተማ እዚኣ ብብርሃንካ ትምላእ ንብል ኣለና። ምኽሪ ጸልማት ካብቲ ብርሃን እተላዕለ ይህደም ንብል ኣለና። ኣምላኸ እግዚኣብሔር ኣምላኸ፣ ነፍሲ ወከፍ ኣቦታትን ኣዴታትን ኣሕዋትን ኣሓትን ክትረድእ እግዚኣብሔር ጸጋኻ ክበዝሓልና እግዚኣብሔር፣ እዚ ቃል እዚ ኣብ ልብና እግዚኣብሔር ኣቦ ሱር ክተክል እግዚኣብሔር ኣምላኸ፣ ምስ ውሽጥና ድማ ክወሃሃድ እሞ ክጠቕመና እግዚኣብሔር፣ ከም ደቂ ብርሃን ኮይና ድማ ብብርሃን ክንመላለስ እግዚኣብሔር፣ ሓይልኻን ጸጋኻን ኣብ ህይወትና ክግለጽን ክበዝሕን ብጎይታ ብኢየሱስ ክርስቶስ ያው ስም ንጽሊ ኣለና። ካብ ብርሃንካ ተላዕለ በዚ መዓልቲ እዚ ሕሙም ይፈወስ። ካብ ብርሃንካ ተላዕለ ምኽሪ ጸልማት ዘበለ ይቀንጠጥ። ካብ ብርሃንካ ተላዕለ ኣብ ድኻም ዘላ ነፍሲ ትበርትዕ። ካብ ብርሃንካ ተላዕለ እግዚኣብሔር ኣብ ምድንጋር ዘላ ነፍሲ ናብ ብርሃንካ ትምጻእ። ወኣምላኸ እግዚኣብሔር ኣቦየ፣ ንህዝብኻ ልዕሊ ማንም እግዚኣብሔር ስኻ ስለ ትጥንቀቐሉ፣ ብርሃነ ኢኻ ድማ ስለ ዝበልካዮ እግዚኣብሔር በዚ ነመስግነካ ኣለና። ብርሃንካ ልኢካ ብርሃን ስለ ዝሃብካና ተመስገን። ክብሪ ንበካ ኣለና ጎይታ። ዘመን ህይወትና ብርሃንካ ኩሉ ይድመቕ። ፍጹም ብርሃንካ ኣብ ኣባይትና ኣይጥፋእ። ፍጹም ብርሃንካ ኣብ ኣባይትና ኣይጥፋእ። ፍጹም ብርሃንካ ኣብ ኣባይትና ኣይጥፋእ። ፍጹም ብርሃንካ እግዚኣብሔር ካብ ህይወትና ኣይጥፋእ። እኳ ደኣ ምኽሪ ጸልማት ካብ ህይወትና ይህደም፣ ካብ ማእኸልና ይህደም፣ ካብዚ ጉባኤ እዚ ይህደም፣ ብናይ ቃልካ ሓይሊ ይህደም፣ ብናይካ ብርሃንካ ሓይሊ ይህደም። እግዚኣብሔር ስለ ምሕረትካ ተመስገን። ዕድል ስለ ዝሃብካና እግዚኣብሔር፣ ከምዚ ኢልና ሃዲና ቃልካ ክንሰምዕን ከነገልግለካን ጎይታ ግዜ ስለ ዝሃብካና ክብሪ ንበካ ኣለና። ስለዚ ክቡር ህዝብኻ ኣብዝን ኣብ ቤቱን ዘለኻ እግዚኣብሔር የመስግነካ ኣለኹ። እግዚኣብሔር ስለ ኩሉ ተባረኽ። ብጎይታ ብኢየሱስ ክርስቶስ ያው ስም ኣሜን። እግዚኣብሔር ባርኩም።